ሎማዓንቲ ንመሃሮ ድማ ካብቲ ዝሓለፈ ሳምንታት ክንመሃሮ ዝቐነና ትምህርቲ መስቀል ወይ ድማ ትምህርቲ መስቀል ራብዓይ ክፋል ኢልና ብፍላይ ድማ ኣብ ናይ ኣተኩሮ ናይ ኣብርሃም ህይወት ኢና ክንርኢ ሎማዓንቲ ማለት እዩ። እታ መስቀል እታ ናይ ዘለኣለም መንገዲ ኢልና ካብ ዝሓለፈ ሰሙን ዝረኣናያ፣ ዳዊት ክጽሊ ከሎ በታ ናይ ዘለኣለም መንገዲ ምርሓኒ ከም ዝበለ፣ ናይ ዘለኣለም መንገዲ ኣላ። እታ ናይ ዘለኣለም መንገዲ ድማ መንገዲ መስቀል ምዃና ርኢና ተማሂርና ነርና ማለት እዩ። ሎሚ ድማ ዝሓለፈ ኣብ ናይ ኣቤል ህይወት ኣቲና ርኢና ነርና ብዙሕ። ሎሚ ድማ ኣብ ኣብርሃም እታ መንገዲ መስቀል ወይ ድማ እታ ናይ ዘለኣለም መንገዲ ከመይ ጌራ ከም ዝሰርሐት፣ ከመይ ጌራ ከም ዝዓየት ክንርኢ ኢና ማለት እዩ። ኣብርሃም ክንሪኦ እንከለና እንታይ እዩ? እብራዊ፣ ኣቦ እብራውያን ከ እዩ። ክብሪ ንኣምላኽና ይኹን። እብራዊ፣ ኣቦ እብራውያን። ስለዚ ክልተ መጸውዒ ኣለዎ ኣብርሃም። በቲ ሓደ ኣቦ እምነት እዩ፣ ሓቂ? ካልኣይ ከ እንታይ ተባሂሉ ኣሎ? ፍቑር ኣምላኽ ወይ ድማ ዓርኪ ኣምላኽ ተባሂሉ ከ ተጸዊዑ ኣሎ ማለት እዩ። ብምንታይ እዩ ኣቦ እምነት ተባሂሉ? ብምንታይ ከ ዓርኪ ኣምላኽ ተባሂሉ ብዝብል ክንርኢ ኢና ማለት እዩ። ኣቦ እብራውያን ብምዃኑ ንኹላትና ይውክለና እዩ። እብራዊ ማለት እንታይ ማለት እዩ? ሩባ ዝሰገረ ማለት እዩ። ሩባ ዝሰገረ ማለት እዩ። ሩባ ምስጋር ማለት ድማ ካብ ሞት ናብ ህይወት ምስጋር፣ ካብ ጸልማት ናብ ብርሃን ምስጋር ማለት እዩ። ክብሪ ንኣምላኽና ይኹን። ነፍሲ ወከፍና ኣብዚ ዘለና እንታይ ኮይና ኢና? ሩባ ሰጊርና ኢና። ኣሜን ዶ? ክብሪ ንኣምላኽና ይኹን። ሩባ ዝሰገርና ኢና። ስለዚ ቀዳማይ ሩባ ዝሰገረ መን እዩ? ኣብርሃም እዩ። ክብሪ ንኣምላኽና። እቲ ኣብርሃም እብራዊ ተባሂሉ ተጻሒፉ ኣሎ ማለት እዩ። ስለዚ ካብ ሞት ናብ ህይወት ዝሰገረ፣ ብእምነት ድማ ነታ ዘለኣለም ህይወት ዝረኸበ መን እዩ? ቀዳማይ ኣብርሃም ምዃኑ መጽሓፍ ቅዱስ ይነግረና። ስለዚ ኣቦ ብዙሓት፣ ኣቦ ብዙሓት ዓሌታት ድማ ክትከውን ኢኻ ከም ዝተባህለ፣ ኣቦ ኩላትና፣ ኣቦቶም ብእምነት ዘበሉ እዩ ኣብርሃም ማለት እዩ። ክብሪ ንኣምላኽና ይኹን። ኣቦ ኣይሁድ ጥራሕ ኣይኮነን፣ እንታይ ደኣ ኣቦቶም ብእምነት ዘበሉ እዩ ማለት እዩ። ክብሪ ንኣምላኽና ይኹን። ስለዚ ኣብ ሮሜ ምዕራፍ 4 ክዛረብ ከሎ፣ እቶም ጽድቂ ምእንቲ ክቑጸረሎም ኢሎም ከይተገዝሩ ከለዉ ዝኣመኑ ኩሎም ኢሉ። ከይተገዝሩ ከለዉ ዝኣመኑ ኩሎም ኣቦኦም ምእንቲ ክኸውንሲ፣ ነማሕተም እታ ብዘይ ግዝረት ከሎ ዝረኸባ ጽድቂ እምነት ናይ ግዝረት መፈለጥታ ተቐበለ ኢሉ። ስለዚ ብእምነት ከም ዝጸደቐ ቅድም፣ እንደገና ቅድሚ እቲ ምግዛሩ ከም ዝጸደቐ ንርእዮ ኢና ማለት እዩ። ስለዚ እዛ ካብ ሎሚ ዝተቐበልናያ እምነት ኣብ ኣብርሃም ከም ዝጀመረት፣ እዛ እምነት ከመይ ጌራ ከም ዝጀመረት፣ ከመይ ኢላ ድማ ኣብ ህይወትና ከም ትዓይ ክንሪኣ ኢና ማለት እዩ። እግዚኣብሔር ናብ ዝኣተወሉ ኪዳን ኣብ ዘፍጥረት ምዕራፍ 22 ከ እንታይ ኢልዎ? ስለዚ ኣዝየ ክባርኸካ እየ፣ ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሑጻን ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእትኻ ክገብር ኢሉ፣ ክወርስ ኢሉ። ስለዚ ክወርስ እንድሕር ደኣ ኮይኑ ፕሪንስፕል ኣለዎ ማለት እዩ። ናብዛ ምዕራፍ 22 እንታይ መወዳእታ ፈተና ዝተፈተነላ ኣብርሃም እያ ነይራ፣ ሓቂ? 22 እንታይ ኢልዎ እንተ ደኣ ኢልና፣ ንወዱ ይስሐቅ ኣምጺኡ ኣብታ ናብ ከረን ሞርያ ደይብ እሞ ኣብኡ ድማ ሰዋኣዮ ክብሎ እንከሎ ንርኢ ማለት እዩ። ኣብዚኣ እዩ ኣብ ምዕራፍ 22 እዩ እግዚኣብሔር እንታይ ክገብር ከሎ ንሪኦ። ካልኣይ ሰዓ እቲ ምስ ኣብርሃም ዝኣተዎ ኪዳን እንታይ ክገብር ከሎ፣ ክሕድስ ከሎ ንርኢ ማለት እዩ። ስለዚ እዚ ኣብ ኣብርሃም ዝዓየት እምነት ከመይ ገይራ፣ እንታይ ዓይነት ፕሪንስፕል እያ ስዒባ ኢልና ድማ እቲ መምርሒ ናይ እምነት ክንሪኦ ኢና ሎማዓንቲ ማለት እዩ። ኣብርሃም መጀመርታ ከመይ ገይሩ እዩ ተፈልዩ፣ ከመይ ገይሩ እዩ ተጸዊዑ ወጺኡ እንተ ኢልና፣ ዘፍጥረት ምዕራፍ 12 ኣለና። ኣነ ኣብርሃም፣ ኣብርሃም፣ ኣነ ናብ ዘርእየካ ምድሪ ኣቢልካ ውጻእ ክብሎ እንከሎ፣ ካብ ዓሌቱ፣ ካብ ኣዝማዱ፣ ካብ ቤተሰቡ፣ ካብ ኩሉ እንትኑ እንታይ ክገብሮ ከሎ፣ ክፈልዮ እንከሎ ኢና ንርእዮ ማለት እዩ። ነዚ ክገልጾ ከሎ እስጢፋኖስ ድማ ምዕራፍ 7 ናይ ግብረ ሃዋርያት እንታይ ኢሉ? ንሱ ግና በለ ኢሉ፣ ኣቱም ኣሕዋትና ስምዑ፣ ነቦና ኣብርሃም ኣብ ካራን ከይተቐመጠ ኣብ መሶጶጣምያ ከሎ ኢሉ፣ ኣምላኽ ክብሪ እንታይ ገበሮ? ተራእዮ ኢሉ። ቅድም እንታይ ገይርዎ? ኣምላኽ ክብሪ ነብርሃም እንታይ ክገብሮ ከሎ? ክረኣዮ ከሎ ኢሉ። ሽዑ ካብ ምድርኻን ካብ ኣዝማድካን ውጻእ፣ ናብታ ኣነ ዘርእየካ ምድሪ ንዓ በሎ። ክብሪ ንኣምላኽና ይኹን። ስለዚ ናይ ኣብርሃም ምውጻእ፣ ናይ ኣብርሃም ምፍላይ ብምንታይ ዝጅምር? ቅድም ብኣምላኽ ዝጅምር። ክብሪ ንኣምላኽና ይኹን። ኣምላኽ ቅድም እንታይ ክገብሮ ከሎ፣ ኣምላኽ ክብሪ ብግርምኡ፣ ብኽብሩ፣ ብመንግስቱ፣ ብኹሉ እንትኑ እንታይ ክገብሮ ከሎ ንኣብርሃም ንሪኦ። ክግለጸሉ ከሎ፣ ክረኣዮ ከሎ ንርኢ ማለት እዩ። ክብሪ ንኣምላኽና ይኹን። ኣብርሃም ኣብዚ እዋን እዚ እንከሎ፣ ኣብ ሃገር ከለዳውያን እንከሎ፣ እንታይ ሰብ እዩ ነይሩ? ጣኦት ዘምልኽ፣ ጸሓይ ዘምልኽ ሰብ፣ ከም ተራ ሰብ ጉዳዩ ዝገብር ሰብ እዩ ነይሩ ማለት እዩ። ምንም ካብ ሰቡ ዝፈልዮ ሰብ ኣይነበረን ማለት እዩ። ክብሪ ንኣምላኽና ይኹን። ግን ኣምላኽ ግና እንታይ ክገብሮ ከሎ ንርኢ? ኣምላኽ ግና ክረኣዮ ከሎ ንርኢ። ክብሪ ንኣምላኽና ይኹን። ስለዚ ኣምላኽ ክብሪ ምስ ተረኣየካ ግና እንታይ ክብሎ ከሎ? ካብ ኣዝማዱ፣ ካብ ዓሌቱ፣ ካብ እንዳቦኡ፣ ካብ እንዳዲኡ፣ ካብ ኩሉ ዘለዎ እንታይ ክገብር ከሎ ወፂኡ ንኣምላኽ መሰውኢ ሰዊኡ ኣብ ድንኳን ክነብር ከሎ ንርኢ። ክብሪ ንኣምላኽና ይኹን። ምፍላይስ ቀሊል ኣይኮን ሓቂ። ብሓንቲ መዓልትስ ከመይ ገይሩ ክንዲ ውሳኔ ወሲኑ? ኣሰ it's a question ምሽ? ካብ እንዳቦኻ፣ ካብ ዓሌትካ፣ ካብ ዘለካ፣ ካብ ኩሉ እንትናኻ እሞ ናበይ ከም ዝኸይድ ከይፈለጠ ኢኻ ዝብለና ዕብራውያን ምዕራፍ 11 ከይፈለጠ ብእምነቱ ወፂኡ። ሃው ከመይ ገይሩ ወፂኡ ኣብርሃም? ኣምላኽ ክብሪ ተራእዩ። ክብሪ ንኣምላኽና ይኹን። ኣምላኽ ክብሪ እንድሕር ደኣ ርኢኻ you will never be the same። ከምቲ ዝነበርካ ክትከውን፣ ከምቲ ዝነበርካ ክትመላለስ ኣይትኽእልን ኢኻ። ኦረዲ እንታይ ገይርዎ? ንኣምላኽ ሓንሳእ ምስ ረኣዮሲ ልቡ ኩሉ እንትኑ እንታይ ገይርዎ? ሓሳብ ኩሉ እንትኑ ወሲድዎ እዩ። ክብሪ ንኣምላኽና ይኹን። ኣሜን ዶ? ንኣምላኽ ምስ ረኣኻዮ፣ ምስ ግርሙ፣ ምስ ክብሩ ምስ ጠመትካዮ፣ ምስ ኣስተብሃልካሉ ንስኻ ክትከውን ኣይትኽእልን ኢኻ። ከም ቀደምካ ክትነብር ኣይትኽእልን ኢኻ። ኣብርሃም ወይ ድማ ጽዒሩ ኣይኮነን ከምኡ ገይሩ። እንታይ ደኣ ገይሩ? ንኣምላኽ ምስ ረኣዮ ኩሉ እንትንኡ ወሲድዎ እዩ። ክብሪ ንኣምላኽና ይኹን። ስለዚ ናይ ነፍሲ ወከፍና ህይወት ድማ ብዓብዪ ይኹን ብንእሽቶ ይኹን ንኣምላኽ እንታይ ገይርናዮ ኢና? ርኢናዮ ኢና። ኣሜን። ስለዚ እንታይ ግን ህይወትና ከዓ ተለዊጡ። ክብሪ ንኣምላኽና ይኹን። ኣውቶማቲካሊ ለውጢ ረኺብኩም ዶ ብህይወትኩም ጎይታ ምስ ተቐበልኩም? ከመይ ጌርኩም ነገራት ከም ዝገደፍኩምዎ ከማን ይጨንቀኩም ሓንሳ ሓንሳ። ኣነ ይዝከረኒ፣ 2008 ይኸውን ኣብ ትምህርቲ እንከለኹ ጎይታ ብልክዕ ምስ ተገልጸለይ ብምሉኣቶም ዓርተይ ሽዑ ብሓንቲ መዓልቲ ክገድፎም ከለኹ ይዝክሮ ማለት እዩ። ከመይ ኮይኑ ብሓንቲ መዓልቲ ከመይ ጌርካ ዝኹሉ ውሳኔ ወሲንካ? I don't know። እግዚኣብሔር ሓንሳእ ኣብ ልብኻ ምስ በርሀ ከምቲ ዝነበርካዮ ክትከውን ኣይትኽእልን ኢኻ። You will never be the same ማለት እዩ። ኩሉ እንትንኡ ክወስዶ እንከሎ ንኣብርሃም ንሪኦ ማለት እዩ። በቃ ነዚኣ ንኣምላኽ ምስ ረኣዮ ኣሚንዎ፣ ከምዚ በቃ ብፈቓዱ ገለመለ ጽዒሩ ይኮን። በቃ ሓንሳእ ምስ ረኣዮ ንኣምላኽ ብምሉእ እንትንኡ ክቋጻጸሮ እንከሎ ንርኢ ማለት እዩ። ስለዚ ነፍሲ ወከፍ ኣማኒ ብጎይታ ዘበለ እንተ ብኣምላኽ ብብርሃን ጸላሊ ተገሊጽሉ፣ ብቃሉ ተገሊጽሉ፣ ኣብ መንፈሱ ድዩ ርትዒ ረኺቡ፣ ብዘበለ ኣቢሉ ንኣምላኽ ግን ኣብ መንፈሱ እንታይ ገይርዎ እዩ? ርእይዎ እዩ። ስለዚ ንኣምላኽ ምስ ረኣኻዮ እንታይ ክትገብር ኣይትኽእልን ኢኻ። ካብቲ መንገዲ ርእስኻ፣ ካብ ዓሌትካ፣ ካብ ኣዝማድካ፣ ካብ ኩሉ እንትናኻ ክትፍለ እንታይ ይገብረካ እዩ? ይግድደካ እዩ። ክብሪ ንኣምላኽና ይኹን። መን ኢኻ? ኣምላኽ ቅዱስ እዩ እሞ ንርእሱ እንታይ ይገብረካ እዩ? ይቕድሰካ እዩ። ክብሪ ንኣምላኽና ይኹን። ካብ ኩሉ ከዓ እንታይ ይገብረካ? ይፈልየካ። ምቕዳስ ማለት ምፍላይ ማለት እዩ እሞ ኣምላኽ ድማ ንርእሱ እንታይ ይገብር? ይፈልየካ፣ ይቕድሰካ፣ ናቱ ናይ በይኑ ጥራሕ ከዓ ይገብረካ። ክብሪ ንኣምላኽና ይኹን። ስለዚ ምስ ረኣኻዮ the same ህይወት፣ the same ናብራ ከም ተራ ሰብ ክትነብር ኣይትኽእልን ኢኻ። ንኣምላኽ ርእይዎ፣ ኣምላኽ ተገሊጹሉ እሞ ከምቲ ናይ ቀደሙ ሰብ ክነብር ኣይክእልን እዩ። There's no way። ትዝክርዎ እንድሕር ደኣ ኮንኩም፣ ሳኦል ጳውሎስ ሲ the same thing ኮይኑ ሓቂ በቃ ይኸይድ ነይሩ ናብ ደማስቆ ነቶም ደቂ መዛሙርቶም ስም ጎይታ ዝጽውዑ ዘበሉ ከጥፍኦም እናኸደ እንከሎ ጎይታ ግና ብብርሃን ጸዳሉ ተራኺብዎ ሓቂ። ብርሃን ጸዳሉ ምስ ረኸቦ ግን ሽዑ እንተሪኦ፣ ሽዑ እንታይ ኢሎ? "ጎይታይ እንታይ ክገብር ትደልየኒ ኣለኻ?" ክብሪ ንኣምላኽና ይኹን። "ጎይታይ እንታይ ክገብር ትደልየኒ ኣለኻ?" ስለዚ እንታይ ክገብር ከሎ መንገዱ ቀይሩ፣ ምስ ሃናንያ ኮይኑ ኣብኡ ተማሂሩ ምስ ደቂ መዛሙርቲ 14 ዓመት ተቐሚጡ ድማ ወደ መዝሙር ከም ዝኾነ ድማ ንሪኦ። ክብሪ ንኣምላኽና ይኹን። ስለዚ ሓንሳእ ንጎይታ ምስ ረኸብካዮ ጎደናኻ፣ መንገድኻ፣ ኣርእስትኻ፣ ሓሳብካ ኩሉ እንትናኻ እዩ ዝልወጥ። ኣሜን ዶ? ነፍሲ ወከፍና እንታይ ኮይንና ኢና? ተለዊጥና ኢና። ሓሳብና ተለዊጡ፣ ልብና ተለዊጡ፣ ሓድሽ ልቢ ሂብና፣ ሓድሽ ሓሳብ ክንሓስብ ክኢልና፣ መንፈሱ ኣብ ውሽጥና ኣሕዲርዎ። ከመይ ጌርካ ምስ the same ክትከውን ትኽእል? ንኣምላኽ ርእይዎ ከም ቀደሙ ክነብር ዝኽእል ሰብ የለን። ክብሪ ንኣምላኽና ይኹን። ስለዚ ኣምላኽ እዩ ኣባና ሰናይ ግብሪ ቅድም እንታይ ገይሩ? ጀሚሩ። ክብሪ ንኣምላኽና ይኹን። ምናልባሽ እስኻትኩም ዝሰዓብኩሞ ከይመስለኩም ቅድም ንጎይታ። ቅድም መን ረኺብና? ቅድም መን ተገሊጽልና? ነብርሃምሲ ከምዚ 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 ኢልካ፣ ኖ ኣምላኽ ክብሪ እኳ ኣባይ ቅድም ሰናይ ነገር ጀሚሩ እዩ ዝብለካ። ክብሪ ንኣምላኽና ይኹን። ስለዚ ኣባና ቅድም እግዚኣብሔር እንታይ ገይሩ እዩ? ተገሊጽልና፣ ብርሃን ጸላሉ ኣርኢና፣ ኣብ መንፈስና ርትዒ ረኺብና፣ ብርሃን ረኺብና፣ ሓድሽ መንፈስ፣ ሓድሽ ልቢ፣ መንፈሱ ድማ ኣብ ውሽጥና ሓቲሞ፣ እዚ ጠቕላላ እንታይ ክገብረና? ክልውጠና፣ ኣተሓሳስባና፣ ኣእምሮና ክልውጦ እዩ ከምኡ ገይሩ ጎይታ። ክብሪ ንስሙ ይኹን። ስለዚ ነዚኣ ምስ ረኣያ፣ እዚ ኣብርሃም እንታይ ክገብር ከሎ ንርኢ? በቃ ኣብኡ ድማ እንታይ ገበረ ኢሉ? ድንኳን ተኸለ ይብለና። ኣብ ድንኳን ይቕመጥ ነይሩ፣ ኣብኡ ድማ መሰውኢ ሰርሐ ይብለና ማለት እዩ። ዕብራውያን ምዕራፍ 13 ክዛረብ ከሎ፣ እዚኣቶም ኩላቶም ተስፋታት ኣይረኸብዎን ኢሉ። ግናኸ ካብ ርሑቕ ርእዮም ተሳለምዎን፣ ኣብዛ ምድሪ እዚኣ ኸኣ ኣጋይሽን ስደተኛታትን ምዃኖም ተኣመኑ፣ ብእምነት ከኣ ሞቱ። ስለዚ ራእዮ፣ ንኣምላኽ ሓንሳእ ምስ ረኣኻዮ፣ ሓንሳእ ኣምላኽ ኣብ ውሽጥኻ ምስ ተገለጸልካ፣ እንታይ ምዃንካ ኢኻ ትፈልጥ? ጋሻ መጻእተኛ ምዃንካ ኣብዛ ምድሪ እዚኣ ትፈልጥ። ሽዑ እዚኣ ምስ ተረዳእቶ፣ ኣብርሃም ኩሉ እንትንኡ ገዲፉ ወፂኡ። ኩሉ እንትንኡ ገዲፉ ወፂኡ ጥራሕ ዘይኮነ ኸ እንታይ ኸ ሰሪሑ? ኸ መሰውኢ ኸ ሰሪሑ። ስለዚ ክልተ ነገር ኣለዋ ኣብርሃም ዝገበረን። እቲ ሓንቲ እንታይ እያ? ኣብ ድንኳን ይቕመጥ ነይሩ። እታ ካልኣይቲ ኸ እንታይ ነይራ? መሰውኢ ድማ። ቤቱ ከም ዘይኮነት ሰማይ ምዃኑ ቤቱ፣ ኣብኡ ጥራሕ ከም ዝጽበ፣ ናብኡ ጥራሕ ምእንቲ ክሓስብ ኣብ ድንኳን ይነብር ከም ዝነበረ ንርኢ ማለት እዩ። ድንኳን ማለት ሲ ዳስ ናይ ዓድና መርዓ ክትገብር ከለኻ ትሰርሖ ሓቂ ንሽዑ ኢኻ ትተኽሎ። ከምኡ እዩ ዝገብር ነይሩ። በቃ ኣብ ደቂ እስራኤል ድማ ሓደ ካብቲ በዓል ከብዕሉ እንከሎ፣ ካብተን ሸውዓተ በዓላት እቲ ሓንቲ በዓል እንታይ ትበሃል? በዓል ዳስ እያ ትበሃል ማለት እዩ። በዓል ዳስ ከብዕሉ እግዚኣብሔር ዝኣዘዞም ንምንታይ መሲልኩም? ኣብዛ ምድሪ ሓለፍቲ መጻእተኛታት ኣጋይሽ ምዃኖም ምእንቲ ክዝክሩ እዩ። ክብሪ ንኣምላኽና ይኹን። ነፍሲ ወከፍና ኣብዛ ምድሪ እዚኣ ዘለና እንታይ ኢና? ኣጋይሽን መጻእተኛታትን ኢና። ነዛ ምድሪ እዚኣ እንታይ ንገብር ዘለና? ንሓልፍ ኢና ዘለና። ቤትና ግን ኣበይ እዩ? ኣብ ሰማያት እዩ። ካብኡ ድማ መድሓን እንታይ ንገብር ኣለና ኢሉ? ንጽበ ኣለና ኢሉ። ስለዚ እዚኣ በቃ ልክዕ ኣምላኽ ምስ ረኣዮ፣ ኣብርሃም ድማ እንታይ ክገብር ከሎ ንርኢ? በቃ ኣነ ጋሻን መጻእተኛን እየ ኣብዛ ቤት እዚኣ። ኣብዛ ምድሪ እዚኣ፣ እዚኣ ናይ ዘለኣለም ቤተይ ኣይኮነትን። እዛ ቤት እዚኣ በቃ ኣነ ኣብ ሰማይ ሓደ መድሓኒ ክመጽእ እዩ፣ ጎይታ ክመጽእ ኢሉ ንጎይታ ኣሚኑ እንታይ ገብር ነይሩ? ኣብ ዳስ ይቕመጥ ነይሩ። ሎሚ ክንደይ ሰብ እዩ ገዛ ሰሪሑ ሞርጌጁ ክኸፍል ሃለፍለፍለፍ ዝብል፣ ከምዛ ሙሉእ ዘመኑ ዝነብሮ ማለት እዩ። ክንደይ ሰብ እዩ ሙሉእ ዘመኑ እዩ ዝነብር እዩ ዝመስሎ ሰብ። ክብሪ ንኣምላኽና ይኹን። ሓንሳ ሓንሳ ምሴት ክሪኣ ከለኹ እዘን ጨጉረይ ተወዲአን ምስ ረኣኹንስ ማዕረ ክንደይ ሓላፊ መጻእተኛታት ምዃነ ይዝክር ማለት እዩ። ቀልጢፉ ኣብ ጎይታ ወሲድዎን፣ ክብሪ ንኣምላኽ ይኹን። ከመይ ገይሩ ጎይታሲ ቅርብ ዘመን ከም ዘለና ክርዳኣናሲ ወላ ብጨጉርና እዩ ዝጅምር። ክብሪ ንኣምላኽና ይኹን። ሓንሳ ሓንሳ ንጎይታ የመስግኖ ማለት እዩ። ኣነ እኳ ሲ ካብ ብዙሓት ካባኻትኩም ንእሽ ይኸውን፣ ግን ገለ ዕድመ ሓሊፉ ከም ዘሎ ይፈልጥ ማለት እዩ። እተን ዘለዋና ዕድመስ ሓፀርቲ ውሑዳት ከም ዝኾነን ድማ ይፈልጥ ማለት እዩ። ኣብ ቅድሜና ዘሎ መዓልቲ ሓፀርቲ ሒደት ዓመታት እየን። ስለዚ ነዚ ኣብርሃም ክሪኣ ከሎ ሓላፍን መጻእተኛን ተወዲኣ። እዛ ምድሪ እዚኣ እንታይ ኣይኮነትን? ቤትና ኣይኮነትን ኢሉሲ ኣብ ድንኳን ክነብር ከሎ ንሪኦ። ኣብ ቀዳማይ ጴጥሮስ ድማ ጴጥሮስ ክምዕዶም ከሎ እንታይ ኢሉ? ኣቱም ፍቑራተይ ኢሉ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ከም እንታይ? ከም ኣጋይሽን ከም ስደተኛታትን እመኽረኩም። ስደተኛ እንታይ ማለት እዩ? መቸም ስደተኛ ከም ኤርትራዊ ናይ ስደት ነገር ዘይፈልጦ ሰብ የለን። ስደተኛ ተይልካ በቃ ኩሉ ኤርትራዊ ትርዳእ ጽቡቕ ገይራ፣ ምኽንያቱ ብዙሕ ስደት ስለ ዝሓለፍና ማለት እዩ። ገሌና ብኢትዮጵያ፣ ገሌና ብሱዳን፣ ገለ ብካምፕ፣ ገለ ስለ ዝመጻና፣ ኣብ ኣሜሪካ ኣብዚ ኮይና እውን ስደተኛታት ኮይና ሬፊጂ፣ ዕለት 18 ሬፊጂ ደይ ገለ መለ፣ ኩሉ ይርዳእና እዩ ብዛዕባ ሬፊጂ መቸም። ሃገርና ኣሜሪካ ከም ዘይኮነስ ወላ ሲቲዘን ሂቦምና ብውሽጥና ግን ኤርትራውያን ምዃንና ኩላትና ይርዳእና እዩ። ሲቲዘን ገሌኻትኩም ሲቲዘን ኢኹም፣ ግን እስቲ ኣብ ልብኹም ግና እንታይ ኢኹም? ኤርትራውያን ኢኹም። ፈቲኹም ጸሊእኹም ኤርትራውያን ኢኹም። The same thing ድማ ኣብዛ ምድሪ እዚኣ ክንነብር ከለና ወረቐት ናይ ኣሜሪካ ኣለና፣ ወረቐት ናይ ኤርትራ ኣለና፣ ግን ልብና ግን ኣበይ እዩ ዘሎ? ኣብ ሰማይ ዘሎ ምስ ጎይታ። ክብሪ ንኣምላኽና ይኹን። ስለዚ ኣብዛ ምድሪ እዚኣ ከም ስደተኛ፣ ከም መጻእተኛ ኮይና ንርእስና ክንሓስባ ክንክእል ኣለና። ክብሪ ንስሙ ይኹን። ስለዚ ካብቲ ብነፍሲ ዝዋጋእ ስምኒ ስጋ ርሓቑ ኢሉ ነዘን ክልተ እዚኣተን ድማ ጴጥሮስ ከምጽአን ከሎ ንርኢ። እንተ ሓንቲ ኣጋይሽ ስደተኛታት ምዃኖም ኣብ ድንኳን ክነብሩ፣ እታ ካልኣይቲ ድማ ምስ ትምኒ ስጋ ዝዋጋእ ዘበለ ኩሉ ቅተሉ ኢሉ መሰውኢ ክሰርሑ ከም ዘለዎም፣ ስጋኦም ድማ ክቐትልዎ ከም ዘለዎም ድማ ይመኽሮም ማለት እዩ። ስለዚ ኣምላኽ ምስ ተገለጸሉ ሰብ ክልተ ነገር እዩ ዝገብር። ቀዳማይ ሓላፊ ምዃኑ፣ ስደተኛ ምዃኑ ይፈልጥ። እታ ካልኣይቲ ድማ እንታይ ምዃኑ፣ ንኣምላኽ ዝኸውን መሰውኢ ድማ ይሰርሕ። መሰውኢ ማለት ድሕሪ ደጊሙ ኣምላኽ ንርእሰይ ኣይነብርን እየ። ቀዳማይ ቆሮንቶስ ምዕራፍ 5 እንታይ ዝብል? እዞም ሕጂ ብህይወት ዘለዉ ምእንቲ እቲ ኣብ ክንድኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩሲ ንሱ ኣብ ክንዲ ኩላቶም እንታይ ገበረ? ሞተ ኢሉ። ስለዚ እንታይ ከይነብሩ? ንሶም ኣብ ክንድኡ ከዓ ንሶም ምእንቲ ክነብሩ። ኣብ ክንዳና ሞይቱ፣ ንሕና ከዓ እዛ ዘላትና ህይወት ከዓ ምእንትኡ ምእንቲ ክንነብር ንሱ ኣብ ክንዲ ኩላትና ሞይቱ። ክብሪ ንኣምላኽና ይኹን። ስለዚ እታ መሰውኢ ዝሰርሓ ድማ ኣብርሃም እንታይ ክገብር እዩ? ድሕሪ ደጊም ከም ድሌተይ፣ ከም ፍቓደይ፣ ብመንገዲ ርእሰይ፣ ብመንገዲ ሓሳበይ፣ ከም ድሌተይ ከይከይድ ኢሉሲ መሰውኢ ሰሪሑ። ዝሓለፈ ሰሙን ንምሃር ከለና ምዕራፍ 12 ናይ ሮሜ እንታይ ኢና? ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርቡ ምሕረት ኣምላኽ እንታይ ገብረኩም ኣለኹ ኢሉ? እምዕደኩም ኣለኹ። እዚ ኸዓ ናይ መንፈሳዊ ኣገልግሎትኩም እዩ። ስለዚ ራእዩ ንስጋኻ ህያውን ቅዱስን ኣምላኽ ባህ ዘብል መስዋእቲ፣ ጥዑም ሽታ ጌርካ ኣቕርቦ። ክብሪ ንኣምላኽና ይኹን። ስለዚ እዘን ክልተ እዚኣተን ምስጢር ናይዚ እብራዊ፣ ናይ እብራውያን ካብ ሞት ናብ ህይወት ምስ ተሳገርካ እንታይ ትስዕበን? ሓደ ስደተኛ ምዃንካ ክትፈልጥ ኣለካ። ካልኣይቲ ድማ መሰውእ ክትሰርሕ ኣለካ። ብመንገዲ ሓሳብካ ከይትኸይድ፣ ከም ድሌትካ ከይትመላለስ፣ ባህለይ ስርዓተይ እናበልካ ከይትመላለስ፣ ብመንገዲ ኣምላኽ ጥራሕ ክመላለስ መሰውእ ድማ ሰሪሑ። ክብሪ ንኣምላኽና ይኹን። ስለዚ ንኣምላኽ ብመንገዲ ኣምላኽ ጥራሕ ክኸይድ፣ I am no more በቃ ከም ድሌተይ ከይከይድ፣ no more ብመንገዲ ከይከይድ፣ no more ከም ዝመስለኒ ከይከይድ፣ no more ንዓይ ብዝጥዕመኒ ከይከይድ፣ ንፍቓድ ኣምላኽ ኒየው ኢለሲ እቲ ሰናይን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ እንታይ ክትገብሩ ክትፈልጡ፣ ሰናይን ኣምላኽ ባህ ዘብል ሙሉእ ፍቓድ ኣምላኽ ምእንቲ ክትፈልጡ። ስለዚ ንኣምላኽ ሰናይን ቅዱስን ኣምላኽ ባህ ዘብል ሙሉእ ፍቓድ ኣምላኽ ክትፈልጥ እንታይ የድልየካ? መስዋእቲ የድልየካ። ሓቀይ እንዴ? ብመንገዲ ኣምላኽ ክትመላለስ የድልየካ፣ መስዋእቲ የድልየካ። ክብሪ ንኣምላኽ። ብመንገዲ ኣምላኽ ምምላስ መስዋእቲ የድልየካ። ኣብርሃም ድማ ብመንገዲ ኣምላኽ በቲ ንኣምላኽ ባህ ዘብሎ ቅዱስ ሙሉእ ዝኾነ ፍቓድ ኣምላኽ ከለሊ እንታይ ገይሩ? መሰውኢ ክሰርሕ ከሎ ንርኢ። ብዘይ መሰውኢ እንታይ የለን? ፍቓድ ኣምላኽ ክተለሊ ኣይትኽእልን ኢኻ። መንገዲ እግዚኣብሔር ክትጓዓዝ ኣይትኽእልን ኢኻ። ብዘይ መስዋእቲ ምስ ኣምላኽ እንታይ የለን? ሕብረት የለን። ዝሓለፈ ማርኮና እንታይ ኢና ነርና? ካብ ዘፍጥረት ምዕራፍ 3 ወሲድና እንታይ ኢና ነርና? ነታ ኦም ህይወት እንታይ ገይሩ፣ እንታይ ገይሩ ሸፊንዎ ነይሩ? ብክሩቤል ሴፍ ዝሓዘ ክሩቤል፣ እታ ክሩቤል ድማ፣ እታ ሴፍ ድማ እንታይ? ሃልሃልታ ሴፍ ኢልዋ ኣሎ። ብዘይ ሴፍ፣ ብዘይ ሃልሃልታ ሓዊ እንታይ የለን? ምስታ ኦም እቲኣ ሕብረት ክህልወካ፣ ምስታ ኦም ህይወት ሕብረት ክህልወካ ኣይክእልን እዩ። እታ ኦም ህይወት ድማ ምሳሌ ናይ ክርስቶስ እያ ኢልና ነርና። እታ ኣብኡ ዘላ ሴፍ ድማ ምሳሌ ናይ ምንታይ? ናይ መስቀል እያ ኢልና ነርና። እቲ ሓዊ ድማ ናይ መስዋእቲ ምሳሌ ኢልና ነርና። ስለዚ ብዘይ ናይ ሓዊ፣ ብዘይ መስቀል፣ ብዘይ መስዋእቲ ምስ ጎይታ ሕብረት ክህልወካ ኣይክእልን። ክብሪ ንኣምላኽና ይኹን። ስለዚ ብመንገዲ ጎይታ ክንመላለስ እንድሕር ደኣ ኮይንና መስዋእቲ ይሓትት እዩ። ኣቤል መስዋእቲ ብእምነት ከም ዘቕረበ ካብ መጀመርታ ርኢና ነርና። ኣምላኽ ኣብ መጀመርታ ምስ ኣዳም ሕብረት ክገብር ምስ ደለየ መስዋእቲ ከም ዝገበረ ርኢና ነርና። ምስ ኣብርሃም መስዋእቲ መሰውእ ከም ዝሰርሐ፣ ምስ ደቂ እስራኤል ድማ ብመሰውእ ከም ዝተዓረቖም ከም ዝነበረ፣ ቦታ መተዓረቂ፣ ስፍራ መተዓረቂ ከም ዝነበረ ርኢና ነርና ማለት። ስለዚ መንገዲ ኣምላኽ ትጓዓዝ እንከለኻ ብመሰውኢ ኢኻ ትመላለስ። ክብሪ ንኣምላኽና ይኹን። ስለዚ ኣብርሃም ናበይ ከም ዝኸይድ ከይፈለጠ ክወጽእ እንከሎ ድማ ንርእዮ። ኣብርሃም ድማ ናብቲ ርስቱ ክቕበሎ እተኣመነሉ ስፍራ ክወጽእ ምስ ተጸውዐ፣ ብእምነት ተኣዘዘ፣ ናበይ ከም ዝኸይድ ከይፈለጠ ኸኣ ወጸ ኢሉ። ጳውሎስ ድማ ልክዕ ኣብ ግብረ ሃዋርያት ከምኡ ንርኢ ኢና። ስለዚ ኣብርሃም ምስ ወጸ፣ መሰውኢ ምስ ሰርሐ፣ ክንደይ ሻዕ መሰውኢ ሰሪሑ ኣብርሃም? ካብ ዘፍጥረት ምዕራፍ 12 ኸይድና ተሪእና፣ ብዙሕ ሳዕ ኣብ ዝኸዶ ዘበለ ሎጥ መሰውኢ ዝበሃል ኣይፈልጥን። ሎጥ እንታይ ዝደሊ መሲልኩም? ሎጥ እኳ ኣብርሃም ጸዊዕዎ ምስ ወጸሲ፣ ሎጥ በቃ ነታ ምብራቕ ርእይዋ ኣዝያ ልምዕቲ፣ ኣዝያ ምዕብልቲ ምስ ረኣያሲ፣ በቃ በዚኣ ክኸይድ እየ ኢሉሲ መሰውኢ ይሓስብ። መጀመርታ እንታይ ገይሩ? ኣብቲ ጥቓ ሶዶም ገሞራ እንታይ ገይሩ? ጥቓ ሶዶም ኣብኡ ድንኳን ተኺሉ መጀመርታ። ደሓር ቀስ ብቐስ፣ ቀስ ብቐስ ከኣ ኣትይዎም ፈራዲ ክኸውን ጀሚሩ፣ ምስ ከም ህዝቡ ክነብር ጀሚሩ ማለት እዩ። ኣብርሃም ግና ምስትውዓል እዩ። ነቲ ኣምላኽ ክብሪ ተገሊጹሉ ነይሩ እዩ። He can never be the same. ሎጥ ሲል ምስ ኣብርሃም ተጸዊዑ ወጺኡ እምበር ንኣምላኽ ክብሪ እውን ኣይፈልጦን እዩ። ኣምላኽ ክብሪ ዝተገልጸሉ ግና መን እዩ ነይሩ? ኣብርሃም። ስለዚ ኣብርሃም ኣብ ዝኸዶ ዘበለ እንታይ ዝገብር? መሰውኢ ይሰርሕ። በቃ ሓንሳብ ምስ ረኣዮ ንኣምላኽ በዛ መንገዲ ኣምላኽ ክመላለስ እየ ዝደሊ እዩ ዝብል። ክብሪ ንኣምላኽና ይኹን። እዚ ኣብ ምዕራፍ 12ን ኣብ ምዕራፍ 3ን ዘፍጥረት ኬድና እንተረኣና ሰለስተ ሳዕ መሰውኢ ክሰርሕ ከሎ ንርኢ ማለት እዩ። እታ ቀዳመይቲ ኣብ ሴኬም መሰውኢ ክሰርሕ ከሎ ኣብ ምዕራፍ 12 ውፅእ ምስ በለ እንታይ ገይሩ? ምዕራፍ 12 ቁፅሪ 6ን 7ን እንተ ርኢኹሞ፣ ኣብርሃም ድማ ኢሉ በታ ምድሪ ክሳዕ ቦታ ሴኬም ክሳዕ ድዋታት ሞሬ ሓለፈ። በቲ ዘበንቲ ድማ ከነኣናውያን ኣብታ ምድሪ እቲኣ ነበሩ ኢሉ። እግዚኣብሔር ድማ ነብርሃም ተራእዮ። ካልኣይ ሳዕ ማለት ዝረኣዮ ዘሎ። ነብርሃም ተራእዮ፣ እዛ ምድሪ እዚኣ ንዘርእኻ በሎ። ኣብኡ እቲ ተራእዮ እግዚኣብሔር እንታይ ሰርሓሉ? መሰውኢ ሰራሓሉ ይብለና ኣሎ። ስለዚ ቀዳማይ ጸዊዕዎ ተራእይዎ፣ ደሓር ድማ ምስ ወጸ ኸኣ ተራእይዎ፣ ደሓር ከኣ ኣብኡ ከኣ መሰውኢ ንእግዚኣብሔር ክሰርሓሉ ከሎ ንርኢ። ኣበይ? ኣብ ሴኬም ክሰርሓሉ ከሎ ንርኢ ማለት እዩ። ሴኬም ማለት እንታይ ማለት እዩ? መንኩብ ማለት እዩ። ትርጉሙ ንሴኬም መንኩብ ማለት እዩ። ሞሬ ማለት ድማ ቤት ትምህርቲ ወይ ድማ ቦታ መምሃሪ ማለት እዩ። ስለዚ ኣብዚ ሴኬም ዝብል ቦታ እንታይ ክገብር ከሎ? መሰውኢ ክሰርሕ ከሎ። መንኩብ ናይ ምንታይ ምሳሌ እዩ? መብዛሕትኡ ሰዓት መንኩብኩም እንታይ እዩ? ዝሓየለ ኣካልና፣ ሓቂ? መሰከሚ፣ ሓይልኻ እዩ፣ ጉልበትካ እዩ መንኩቡ። ስለዚ ሓይሊ ኣምላኽ ክመሃር ስለ ዘለዎ እንታይ ክገብር ነይርዎ? ኣብኡ መሰውኢ ክሰርሕ ነይርዎ። ክብሪ ንኣምላኽና ይኹን። ሓይሊ ኣምላኽ ትፈልጠሉ ኣበይ? ኣብ መሰውእ ቦታ እዩ። ንኣምላኽ ሓይሉ እትርዳኣሉ፣ መስቀል ንዝኣምኑ ዕሽነት እዩ። ንዓና ንድሕን ግና እንታይ ኢሉ? ንምድሓን ሓይሊ ኣምላኽ እዩ። ክብሪ ንኣምላኽና። መስቀል እንታይ ንዓና? ሓይሊ ኣምላኽ እዩ። ክብሪ ንኣምላኽና ይኹን። ስለዚ ሓይሊ ኣምላኽ ክትመሃረሉ ቦታ ኣበይ እዩ? ኣብ ቦታ መሰውኢ። ክብሪ ንኣምላኽና። ኣምላኽ ማዕረ ክንደይ ሓያል ምዃኑ። ሰብሲ እቲ ኣዝዩ ሓያል ዝበሃል ጅግና፣ ጅግና፣ ጅግና ትብሎ ሰብኣይሲ ሓንቲ ሽጋራ ክገድፋ ኣይክእልን። ኣብዛ ኢዱ ቀርቂራሲ ትመልኮ፣ ባርያ ትገብሮ። ሓንቲ መስተ በዚኣሲ ባርያ ትገብሮ። ካብዚኣ ነገር እዚኣ ክናገፍ እዩ ዘይክእል ሰብ። ካብ ሓንቲ ንእሽተይ ወልፊ ትመስልሲ ክናገፍ ኣይክእልን። ክብሪ ንኣምላኽና ይኹን። መስቀል ግና ንዓና እንታይ? ሓይሊ ኣምላኽ። ማለት ሓይሊ ኣምላኽ ማለትሲ ካብ ኩሉ ዓይነት ማእሰርቲ፣ ካብ ኩሉ ዓይነት መርገም፣ ካብ ኩሉ ዓይነት ሕማም፣ ካብ ኩሉ ዓይነት ነገራት መናገፊ እዩ። ክብሪ ንኣምላኽና ይኹን። ደሊቨራንስ ተደሊኻ ኣብ መስቀል እዩ ዘሎ። ሓይሊ ኣምላኽ ተደሊኻ ኣብ መስቀል እዩ ዘሎ። ሓይሊ ኣምላኽ ኣብ ምንታይ ዘሎ? ኣብቲ ቦታ መሰውኢ እዩ ዘሎ። ክብሪ ንኣምላኽና ይኹን። ስለዚ ኣብቲ ቦታ መሰውኢ ክመጽእ ከሎ ኣብርሃም እንታይ ገይሩ? ሓይሊ ኣምላኽ ክመሃር ይመጽእ። ክብሪ ንኣምላኽና ይኹን። ስለዚ ኣብርሃም ድማ ሓይሊ ኣምላኽ ክመሃር ኣብ ሴኪም ኣብኡ መሰውኢ ክሰርሕ ከሎ ንርእዮ። ፊልጲ ምዕራፍ 3 እንታይ ዝብለና? ብዝኾነ ኮይኑ ኢሉ ናብ ትንሳኤ ሙታት እንተ ኣርከብኩ ኢለ ብሞቱ እንታይ ገብሮ ኣለኹ? እናመሰልክዎ ንኡን ሓይሊ ትንሳኤን ሕብረት መከርኡን እንታይ ገብሮ ኣለኹ? ኩሉ እንዳመሰልክዎ ኩሉ ከም ወፅዓ እቆፅሮ ኣለኹ። ነናይ ክፈልጦ? ነቲ ሓይሊ ትንሳኤኡ ክትፈልጦ። ሕጂ እንታይ እመስሎ ኣለኹ? ብሞቱ እመስሎ ኣለኹ። ክብሪ ንኣምላኽና ይኹን። ሞት ክርስቶስ እንታይ ዝገብር? እስኻ እንዳሞትካ ሓይሊ ክርስቶስ ድማ ኣባኻ እናተገልጸ እዩ ዝመጽእ። ክብሪ ንኣምላኽና ይኹን። እታ ህይወት ክርስቶስ ኣባና ምእንቲ ክትግለጽሲ ሞት ክርስቶስ እንታይ ትገብረና? ኣብ ስጋና ንጸውር ኣለና። እታ ህይወት ክርስቶስ ምእንቲ ክትግለጽ። ክብሪ ንኣምላኽ። ንስጋኻ ዘበለ ኩሉ እናሰዋእኻዮ ክትመጽእ ከለኻ እንታይ ይገብር? እታ ህይወት ክርስቶስ ማኒፈስት እናኾነት እናተገልጸት ትመጽእ። ክብሪ ንኣምላኽና ይኹን። እቲ ሓጢኣት ዝሓድጎስ ንሱ ብስግኡ መከራ እንታይ ይረክብ? ይረክብ እዩ። እቲ ብስግኡ መከራ ዝረክብ ንሱ ሓጢኣት እንታይ ገይርዎ ኢሉ? ሓዲግዎ ኢሉ ካብ ጴጥሮስ ኣሎ። ስለዚ እቲ ሓይሊ ኣምላኽ እንታይ ይገብር? ይግለጽ፣ ማኒፈስት ይኸውን። ሮሜ ምዕራፍ 8 ዘሎ ድሕሪ ዘሎ መጽሓፍ ኩሉ ተሪእና እንታይ ኢልና? መንፈስ ነቲ ስጋ እንታይ እናበልኩም? እናሰዓርካዮ ትኸይድ። ክብሪ ንኣምላኽና ይኹን። ሽዑ እታ ህይወት ክርስቶስ እንታይ ትገብር? እናተገልጸት፣ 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 እናተገልጸት ትመጽእ ማለት እዩ። ክብሪ ንኣምላኽና ይኹን። ስለዚ ቦታ መሰውኢ ቦታ ሓይሊ ኣምላኽ እዩ። መስቀል ንዓና ሓይሊ ኣምላኽ እዩ። መስቀል ንዓና መሳገሪ እዩ። ክብሪ ንኣምላኽና ይኹን። መስቀል ናይ ሕፍረት ቦታ ጥራሕ ኣይኮነን። ናይ እንታይ ደኣ ሓይሊ ኣምላኽ ዝተገልጸሉ እዩ። ሰይጣን ዝተሰዓረሉ እዩ። መንግስቲ ሰይጣን ዘንቀጥቀጠትሉ ቦታ እዩ። ክብሪ ንኣምላኽና ይኹን። ንሕና ድማ ሓራ ዝወጻናሉ እዩ። ብሞቱ ነቲ ሓይሊ ሞት ስዒሩ ሓራ ዘውፅኣና ቦታ እዩ። ክብሪ ንኣምላኽና። ካብ ኩሉ ማእሰርቲ፣ ካብ ፍርሓት ሞት፣ ካብ ሞት፣ ካብ ባርነት፣ ካብ ሓይሊ ሓጢኣት፣ ካብ ስጋና፣ ካብ ዓለም፣ ኩሉ ዝሓለፈ ርኢና ነርና። እዚ ኣብቲ ቀዳማይ መዓልቲ ካብዚ ኩሉ መምለጢ ኮይኑና እዩ መስቀል። ክብሪ ንኣምላኽና ይኹን። ስለዚ ምስኡ እንተሞትናስ እንታይ ድማ ክንኮን ኢና ኢሉ? ምስኡ ድማ ብህይወት ክንነብር ኢና። እዚ ብዛዕባ ሞት ጥራሕ ኣይኮና ንዛረብ ዘለና። ኢቨን ኣብዛ ዓልቲ ምስኡ ኣብቲ መስቀልቲ እንድሕር ደኣ ሓቢርና ሞትና ንሞቱ እንተ ደኣ መሲሉስ ብትንሳኤኡ ድማ እንታይ ክንገብሮ ኢና ኢሉ? ንመስሎ ኢና፣ ሓብሮ ኢና። ክብሪ ንኣምላኽና። ብሞቱ ሕጂ ማለት ንስጋና፣ ነቲ ኣባና ዘሎ ድሌት፣ ነቲ ኣባና ዘሎ ትምኒት እናቐተልናዮ ክንመጽእ ከለና፣ ንኣምላኽ እናተፈለና ክንመጽእ ከለና፣ ብትንሳኤ እታ ህይወት ክርስቶስ ድማ ኣባና እንታይ ነገር እናተገልጸት፣ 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 እናተገልጸት ትመጽእ ኣባና ማለት እዩ። ክብሪ ንኣምላኽና ይኹን። ስለዚ መሰውኢ ናይ እንታይ ቦታ እዩ? ናይ መሕረሪ ቦታ እዩ። መሰውኢ ማለት ሲ ሓደ ኣካልካ ካባኻ ክውሰደካ ከሎ ማለት እዩ። መሰውኢ ክትገብር ከለኻ፣ ንኣብነት ሓደ ዕርቂ ክትገብር እንከለኻ እንታይ ኣዚዝዎም? ሓደ ገንሸል ወይ ሓደ ብዕራይ ወይ ሓደ ገለ ኣምጽእ እሞ ኢልዎም። ኣብቲ ቦታ መሰውኢ ኣምጻዩ ኣንድዱ። እንታይ ዝጠፍኣካ ዘሎ? ሓደ ምናልባሽ ብዋግኡ 1000 ዳን ንበሎ፣ 1000 ድሕሪ ኮይኑ ዋግኡስ 1000 ካባኻ ይኸይድ ኣሎ ማለት እዩ። ግን ከ ምስ ኣምላኽ ዕርቂ ትገብር ኣለኻ ማለት እዩ። ስለዚ መሰውኢ ኣባኸ ቃንዛ ኣለዎ። ንኣብነት ካብ ጅባኹም 1000 ዶላር ክተውፅኡ ከለዎም ስማዕኩም ዶ? ቀጭቀጭ ሸብለካ ሓንሳ ሓንሳ ዶ? ቀጭቀጭ ሸብለካ። ስለዚ መሰውኢ ድማ ከምኡ እዩ። ግን ከ እንታይ ኣለዎ? ሓይሊ ኣምላኽካ ኣሎ። ክብሪ ንኣምላኽና ይኹን። መሰውኢ ሓደ በጊዕ የኽፍለካ። ተሰቅዮ፣ ንስጋይ እሰቅዮ ንግዝኦን ኣሎ ክብል ከሎ፣ ስጋኻ ይስቀይ። ግን ከ እንታይ ኣሎ? ሓይሊ ኣምላኽ ካብኡ ይገሃድ እዩ። ህይወት ኣምላኽ ድማ ኣብኡ ይገሃድ እዩ። ክብሪ ንኣምላኽና ይኹን። ስለዚ መሰውኢ እንታይ እዩ? ሓይሊ ኣምላኽ ስጋና ድማ እነሰቅየሉ ዋጋ እነኽፍለሉ ቦታ እዩ። ክብሪ ንኣምላኽና ይኹን። ስለዚ ኣብዚ ቦታ እዚ እንታይ ይገብር? ሓይሊ ኣምላኽ ይግለጽ እዩ። ክብሪ ንኣምላኽና ይኹን። ንስጋና ብዝቐተልናዮ መጠን፣ እቲ ኣብ ውሽጥና ኣብ መንፈስና ሓዲሩ ዘሎ ጎይታ ናብ ነብስና ናብ ስጋና እናመለኸ እናገዘ እናገዘ ይመጽእ። ኩሉ እንትናና ድማ እናተቐደሰ ይመጽእ። መንፈስና ነብስና ስጋና ድማ ብዘይ መንቅብ ክሕሎ ድማ እናተሓለወ ይመጽእ እዩ። ስለዚ ኣብ ካልኣይ ቆሮንቶስ ምዕራፍ 4 ህይወት የሱስ ኣብ ስጋና ምእንቲ ክትጋርስ ኩሉ ሳዕ ሞት የሱስ ኣብ ስጋና ንጸውር ኣለና ኢሉ። ደጋዊ ስጋና እኮ እንተ በስበሰ ውሽጥና ግን ኣብ ጸጽባሕ ከዓ እንታይ ይገብር ኣሎ ኢሉ? ይሕደስ ኣሎ ኢሉ። ስጋ ክብስብስ ከሎ፣ ስጋ ክስቀ ከሎ ውሽጥኻ ግና እንታይ ይገብር? ኣብ ጸጽባሕ ይሕደስ፣ ኣብ ጸጽባሕ ይብርትዕ፣ ኣብ ጸጽባሕ ሓይሊ ኣምላኽ ይግልም። ክብሪ ንኣምላኽና ይኹን። ሽዑ እንታይ ኢሉ ኣብ ኢሳያስ ክዛረብ ከሎ እንታይ ኢሉ? ይጎዩ እሞ እንታይ ይገብሩ? ኣይደኽሙን። ይኸዱ እሞ ኣይደኽሙን። ይጎዩ እሞ እንታይ ድማ ይገብሩ? ኣይሕለሉን እዮም። ክብሪ ንኣምላኽና ይኹን። በቃ ሓይልኻ ኣብ ጸጽባሕ እንታይ ይገብር? ይሕደስ። ከም ንስሪ ሓይልኻ ይሕደስ፣ ጉልበትካ ይሕደስ። ትኸይድ ኣይትደክምን፣ ይጎይ ኣይትሕለልን። እንታዋይ ሰብ እዩ፣ እንታዋይ ፍጡር እዩ ከይዱ ዘይደክም? እንታዋይ ፍጡር እዩ ጎዩ ዘይሕለል? መቸምሲ ሰብ ከይዱ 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 ቁሩብ ምስ ከደስ ክደክም ንቡር እዩ። ጎዩ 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 ጎዩስ ክሕለል ግድን እዩ። ወላ መንፈሳዊ ህይወትና ምስ ኣገልገልካ ኣገልጊልካ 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 ድሕሪ ትደክም ኣለካ ኮንካ there's something ካብ ቦታ መሰወር ርሒቕካ ኣለካ ማለት እዩ። እንድሕር ደኣ ሰቢኽካ ሰቢኽካ ይኣኽለኒ ትብል እንድሕር ደኣ ኮንካ ኣብ ቦታ መሰወር ርሒቕካ ኣለካ ማለት እዩ። ኣብ ቦታ መሰውኢ ሓይሊ ትድውለሉ ቦታ እዩ። ክብሪ ንኣምላኽና ይኹን። ኣገልጊልካሲ መሊስካ ሓይልኻ ክሕደስ ኣለዎ እምበር ክትደክም የብልካን። ሰቢኽካስ መሊስካ ሓይልኻ ክምላእ ኣለዎ እምበር ክትደክም የብልካን። ጸሊኻስ መሊስካ ሓይልኻ ክትምላእ ኣለካ እምበር ደኺመ ክትብል የብልካን። ዘሚርካስ መሊስካ ሓይልኻ ክትድልብ ኣለካ እምበር ክትሕለል የብልካን። ምስ ጎይታ ክንድዚ ዓመት ተማሊሰ ኢልካ ከም ድኻም ክትቆጽሮ ዘይኮነስ መሊስካ ሓይሊ ክትድልብ እዩ ዘለካ። ስለዚ ኣብ ቦታ መሰውኢ እንድሕር ኣለና ኮይና ኩሉ ሳዕ ቦታ መሰውኢ ኣብ ዘለዎ ሓይሊ ኣምላኽ ኣብኡ ይገሃድ እዩ። ክብሪ ንኣምላኽና ይኹን። ስለዚ መስቀል ንዝኣምን ሓይሊ ኣምላኽ እዩ እሞ እንታይ ይገብረካ? ኩሉ ሳዕ ውሽጥኻ እንታይ ይገብር? ይሕደስ። ብኽናፍ ትድይብ፣ ትጎይ፣ ኣንጻር ንፋስ እኳ ትኸይድ። ክብሪ ንኣምላኽና ይኹን። ስለዚ ውሽጥኹም ክሕደስ እንድሕር ደኣ ትደልይዎ ኮንኩም ኣብ ቦታ መሰውኢ ክትህልዉ ኣለኩም። ትውድዩ። እዚ ምስጢር፣ ምስጢር ሓይሊ ኣምላኽ ኣብ ምንታይ ዘሎ? ኣብ መስቀል። ኣብ መስቀል። መስቀል ሰብ ካብ ትምህርቲ መስቀል ብዝጎደሉ መጠን ስግኡ ይዕብልሎ፣ ይደክም፣ ይሕለል፣ ተስፋ ይቆርጽ። ኣብ ትምህርቲ መስቀል ብዝተመለስናሉ መጠን እንታይ ድዩ ኢልዎም ሰብ ዕብራውያን ምዕራፍ 12 ክዛረቦም ከሎሲ ነብሳትኩም ምእንቲ ከይሕለላ። ነብሲ እንታይ ትገብር እያ? ትሕለል እያ። ነብሲ እንታይ ትገብር እያ? ተስፋ ትቆርጽ እያ። ነብሲ እንታይ ትኾን እያ? ነዊሕ ትጽቢት ንልቢ የማምኖ። ነዊሕ ነገር ምስ ተጸበኻ ሓንሳእ እንታይ ትገብር? ዋእ ትብል ትጅምር። ነብሲ ትደክም፣ ነብሲ ትሕለል እያ። ስለዚ ናብቲ ጀማርን ልምዳምን ዝኾነ እምነትኩም ምእንቲ ኣብ ቅድሚኡ ዘሎ ኢሉ ምዕጋስ ዝተዓገሰ ወዲ ኣምላኽ ዘክሩ። ናብኡ ብዝጠመትካሉ፣ ናብቲ መስቀል ብዝጠመትካሉ መጠን ግና እንታይ ትገብር? ሓይሊ ትረክብ፣ እምነት ትረክብ። ክብሪ ንኣምላኽና ይኹን። ስለዚ ኣብ ቦታ ሴኪም እንታይ ክገብር ከሎ፣ ነዊሕ ጉዕዞ ስለ ዘለዎ እንታይ ክገብር ከሎ፣ መሰውኢ ክሰርሕ ከሎ ንርኢ ማለት እዩ። ሎሚ ድማ ንሕና ምናልባሽ ክንደይ ዕድመ ኣይንፈልጥን፣ ክሳዕ እዘን ዘለዋና ዕድመ ንኣምላኽ ከነኽብሮ፣ ንኣምላኽ ኣስሚርናዮ ክንሓልፍ እንድሕር ደኣ ኮይኑ፣ ዕላማና መንገድና ከምኡ እንድሕር ደኣ ኮይኑ፣ ብዘይ ትምህርቲ መስቀል ማንም ቦታ ክንበጽሕ ኣይንኽእል ኢና። ሎሚ ትምህርቲ መስቀል የድልየና። ሎሚ መስቀል የድልየና። ሎሚ ቦታ መሰውኢ የድልየና። ክብሪ ንኣምላኽና ይኹን። ካብኡ ሓሊፉ ከዓ እንታይ ከምጽእ ከሎ ከዓ ንሪኦ። ኣብ ቤትኤል ድማ ክኸይድ ከሎ ቁጽሪ 8 ድማ እንተ ርኢኹም፣ ካብኡ ድማ ናብ ምብራቕ ቤትኤል ዘሎ ከረን ተጓዓዘ። ማለት ሕጂ ካብ ሴኬም መጺኡ እንደገና ይጓዓዝ ዘሎ። ኣብኡ ሰሪሑ መሊሱ ከዓ ናብ ቤትኤል ከዓ ክመጽእ ከሎ፣ ኣብ ቤትኤል ዘሎ ከረን ከዓ ተጓዒዙ ኣብኡ ከዓ ድንኳን ተኸለ። ኣብ ቤትኤል ብሸነኽ ምዕራብ ካብ ዓይ ከዓ ብምብራቕ ኮነ። ኣብኡ ከዓ ንእግዚኣብሔር መሰውኢ ሰርሐ፣ ብስም እግዚኣብሔር ከዓ ተማህለለ። ቤትኤል ናይ ምንታይ ትርጉም እዩ? ቤት ኣምላኽ ማለት ሓቂ። ቤት ማለት ኤል ማለት ድማ ኣምላኽ ማለት እዩ። ቤት ናይ ኣምላኽ ማለት እዩ። ስለዚ ኣብ ቤትኤል ከዓ ኣምፅኡ። ስለዚ ሰብ እንታይ ክገብር? ሓይሊ ኣምላኽ ምስ ረኣኸምና ናብ ምንታይ ኢኻ ትመፅእ? ኣንተ ይርኢ ሓውና ይፅልያ ነይራ ሓቂ፣ ነቲ ቤት ዝኾነ ናብ ስድራ ቤት ኣምላኽ የእትዎ። ናብ ቤት ኣምላኽ ምስ መፅኻ ሕጂ ሓይሊ ኣምላኽ ጥዒምካ እንዲኻ ዘለኻ፣ ክረስነካ ይኽእል እዩ። ሓው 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 ክብለካ ይኽእል እዩ መጀመርታ። እንዳይካ ሽዑኻ እንታይ ገለካ? መሰውእኻ የድልየካ። ምስ ኣሕዋትካ ብሰላም ክትነብር። መስቀል እንታይ ነርና ዝሓለፋ ንመሃር ከለና? ቨርቲካል ኤንድ ሆሪዞንታል እዩ። እቲ ቀዳማይ ምስ ኣምላኽ የተዓረቐካ፣ ሆሪዞንታል ምስ መን የተዓረቐካ? ምስ ኩሎም ኣሕዋት የተዓረቐካ እዩ። ስለዚ ትምህርቲ መስቀል እንተዘይብሉ ሰብ፣ ካብ መስቀል እንድሕር ደኣ ኣዒንቱ ኣውሪዱ ሰብ እንታይ እዩ ዝገብር? ምስ ኣሕዋቱ ክባላዕ እዩ ዝነብር። ንኣሕዋቱ ክሓሚ ይጀምር፣ ንኣሕዋቱ ክጸልእ ይጀምር፣ ንኣሕዋቱ ገለ ብዛዕባ ንኣሕዋቱ ገለ ነገር ወረ ክሰምዕ ከሎ ኣእዛኑ ከምዚ ክብል እንታይ ተባሃለ ክብል ይውዕል ማለት እዩ። መስቀል እንተሎ ግን ኔጌቲቭ ናይ ሓውካ ኣይትደልን ኢኻ፣ ክትሰምዖ እውን ኣይትደልን ኢኻ። ፖዚቲቭ ናይ ሓውካ እምበር ኔጌቲቭ ናይ ሓውካ ኣይትደልን ኢኻ። ሕሜታ የለን። ስለዚ እንታይ ክገብር ከሎ ድማ ንሪኦ፣ ኣብ ቤት ኣምላኽ ድማ ኣብ ቤት ኤል ክትነብር ከላ ድማ መስቀል የድልየካ እዩ። ክብሪ ንኣምላኽና ይኹን። ሃዲእካ ብሰላም ክትነብር፣ በምልኾ ክትነብር፣ ብዘይ ህውከት፣ ብምሕረት ልቢ፣ ብለውሃት፣ ብፍቕሪ፣ ብትሕትና ተመላሊስካ ክትነብር፣ ንብጻይካ ካብ ነብስኻ ኣብሊጽካ ኣፍቂርካ እንዳፍቀርካ ክትነብርሲ እንታይ የድልየካ? መስቀል የድልየካ። ብዘይ መስቀል ሰብ እንታይ ክገብር ኣይክእልን፣ ንሓው ከፍቅር ኣይክእልን። ተወዲኣ። ናሽናል ሰብ ከፍቅር ኣይክእልን። እንዲያም ብባህሪኡ ሰብ እንታይ እዩ? ቀናይ፣ ቀንእ ግድን እዩ። ስለዚ ትምህርቲ መስቀል የድልየና ማለት እዩ። ስለዚ ወይ ድማ ሓይሊ ምስ ተሰማዓካ፣ መንፈስ ኣምላኽ ምስ ነደካ፣ በቲ ዝተቐበልካዮ ጸጋ ንቤት ኣምላኽ ከይ ትጎዛዝያ። ኣነ ናይ ኣምላኽ ሰብ እየ። ብፍላይ ኣብ ዘመንና እንታይ ዝብል ቃላት ኣሎ ሲ? "I'm the anointed man of God." ብእንግሊሽ እንዲዮም ከቐይሮም ከሉኻ፣ "I'm the anointed." ቅቡእ እየ፣ ቅቡእ ናይ ኣምላኽ ሰብ፣ ከምዚ እየ፣ ኣነ፣ "I am man of God, he is a man of God" ኢሎም ንሰብ ኣዕብዮም ይርእይዎ እሞ፣ እታ ቸርች ድማ ብኸምኡ ትመቓቐል። ጸጋ ምስ ተቐበልካ፣ ሓይሊ ምስ ዘለብካ፣ ጎይታስ ኩሉ ዘለዎ ምስ ወረሰ፣ ኩሉ ዘሎ ኣቦ ዝሃቦ ኩሉ መንግስቲ ምስ ፈለጠሲ፣ ጎይታን መምህርን ክንሱ ድማ ስታይ ገይሩ፣ ትሕት ኢሉ እንታይ ክገብር ከሎ፣ ኣእጋር ደቀ መዛሙርቲ ክሓጽብ ከሎ ንርኢ። ብሓቂ ጎይታን መምህርን ክንሱ ገይሩስ፣ ንስኻትኩም ከምኡ ንሓድሕድኩም ግበሩ ኢሉ ኣርኣያ ክሓድገሎም ከሎ ንርኢ። ስለዚ ኩሉ ምስ ተቐበልካ፣ ሓይሊ ኣምላኽ ምስ ረኣኻ፣ ኣቦ ዘለዎ ኩሉ ከም ዘረሶ ምስ ፈለጠሲ፣ በቃ ተዓጢቑ ኩሉ እንትንኡሲ ከገልግል ፈትዩ ማለት እዩ። ስለዚ መስቀል እንታይ እዩ ዝገብረካ እንተ ኢልና፣ ልዕል ልዕል ክትብል ኣይገብረካን እዩ። ልዕሊ ሰብካ ክትረአ ኣይገብረካን እዩ። ኩላትና ንሓደ ስጋ ተጸዊዕና ኢና እሞ መማሰወቲ ክንከውን እዩ መጽሓፍ ቅዱስ ዝነግረና። ብፍላይ ኣብ ቆሎሴ ካብ 1 ክሳብ 15 እንተ ደኣ ርኢኹሞ፣ ሰላም ክርስቶስ ኣብ ልብኹም ይግዛእ ኢሉ። ብሓደ ስጋ ተጸዊዕኩም ኢኹም እሞ መማሰወቲ ኩኑ። ሓደ ስጋ፣ ሓደ ስጋ ክቕንዞ ከሎ እቲ ሓደ ስጋ ክስምዖ ግድን እዩ እሞ፣ ሓደ ስጋ ኮንካ እቲ ሓደ ነቲ ሓደ ክሓልየሉ ግድን እዩ እሞ፣ ሓደ ስጋ ኮይንና ተሓላሊና ክንከይድ ስታይ ኣለና። ትምህርቲ መስቀል የድልየና ማለት እዩ። መሰውኢ የድልየና ማለት እዩ። ድሌትካ ኣብ መስቀል ብዝቐተልካዮ መጠን፣ ንዓይ ይሕሸኒ ካብ ምባል ብዝቐተልካዮ መጠን፣ ካብቲ ናትካ ድሌት ንላዕሊ ብጻይ ሓውኻ ኣብሊጽካ ትደሊ ማለት እዩ። ካብቲ ናትካ ድሌት ንላዕሊ ሲ ብጻይ ሓውኻ ምቕዳም ማለት እዩ። ካብቲ ናትካ ነገር ንላዕሊ ንሓወይ ይሓይሽ፣ ንሓወይ ይጽብቕ ብምባል፣ ጳውሎስ ክዛረብ ከሎ እንታይ ኢሉ? ካብ ሕልና ሓውካ ትጎድእ እንድሕር ደኣ ኮንካ ሲ ስጋ ምብላዕ ንኹሉ ግዜ እንታይ ይግበርካ? ይትረፍካ። እንታይ? ሕልና ሓውካ ከይትብድል። ስለዚ ንሓውካ ካባኻ ኣብሊጽካ ምርኣይ ማለት እዩ። ክብሪ ንኣምላኽና ይኹን። ስለዚ ዋላ ምስ ረሰነኩም ዋላ ምስ ወዓኻስ መስቀል የድልየካ እዩ። ክብሪ ንኣምላኽና ይኹን። ስለዚ ቦታ መሰውኢ እንተዘየለ ግና እንታይ ዝገብር ሽዑ? ሰብ ናቱ ጥራሕ ብናቱ መንገዲ ብድሌቱ ንዑ ብዝሕሾ ጥራሕ ክኸይድ ዝደሊ። ንሰብካ ብባህሪኡ ናተይ ይሓይሽ፣ ናተይ ይበልጽ፣ ኣነ ይበልጽ፣ ናተይ ትምህርቲ ይበልጽ፣ ናተይ ትምህርቲ ይሓይሽ፣ ናተይ ጸሎት ይሓይሽ፣ ናተይ መዝሙር ይሓይሽ፣ ናተይ መንገዲ ይሓይሽ፣ ናተይ ሓሳብ ይበልጽ ስለ ዝብል እንታይ ኣለና? መሰውኢ ይሓይሽ። ተወዲኣ። መሰውኢ ኣዝዩ ክቡር ቦታ እዩ። ክብሪ ንኣምላኽና ይኹን። እዚ ኣብ መሰውኢ ብዝሰዋእናሉ መጠን ሓይሊ ኣምላኽ ከኣ ኣብኡ ኣብቲ ሕብረት ድማ ይግለጽ እዩ። ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍ ከኣ በብክፍሉ ኣካላት ኢኹም። እዚ ነፍሲ ወከፍ ኣካላት ምዃንና ምርዳእ የድልየና ማለት እዩ። ስለዚ ብፍቕሪ፣ ብምሕረት ልቢ፣ ብለውሃት፣ ብትሕትና፣ ብዓቕሊ፣ ብትዕግስቲ ተመሊእኩም ክትመላለሱ ኣብ ምድሪ ዘሎ ስጋኻ ምቕታል የድሊ። እዚ ኸኣ ንስኻ ማንም ከም ዘይኮንካ ርእስኻ ኣይጥዓመኒ ብምባል ዘይምዃኑ፣ ቆሎሴ ካብ 1 ክሳብ 15 ከተንብቦ ትኽእሉ ኢኹም ማለት እዩ። ድሒሩ ኸ እንታይ ገይሩ? ናብ ቤቴል መጺኡ ኣብርሃም። ኣብ ቤቴል መሰውኢ ሰሪሑ። He was fellowship with God፣ በቃ he was peaceful፣ ሰላም እዩ ነይሩ። ሽዑ ፈታኒት እዋን መጽያ፣ ጥሜት ከኣ ኮይኑ። ኣብርሃም ከኣ በቃ እዚ ኩሉ እንደ ኣሚኑ ካብ ሃገር ከልዳውያን ወጺኡሲ ጥሜት ምስ ኮነስ ናብ ግብጺ ወሪዱ፣ ናብ ዓረብ ከይዱ። ናብ ግብጺ ምስ ከደ ፈርዖን ዝበሃል ረኺቡ፣ ሰይጣን ኣብኡ ጸኒሑ ረኺቡ። ኪድ ሕጂ ብዚኣ ጌርካ ትምለስ ኣብታ ዝነበርካ ኢልዎ። መሊሱ ሽዑ ምዕራፍ 13 ከይንወሓልኩም ዛንታ እየ ዝቆርጾ ዘለኹ። መሊሱ ሽዑ ናበይ ክኸይድ ከሎ ናብታ ዝነበራ ቦታ ተመሊሱ ኣብ ቤትኤል ኣብቲ መሰውኢ ተመሊሱ እንታይ ክገብር ከሎ ኣብቲ መሰውኢ መስዋእቲ ክቐርብ ከሎ ብስም እግዚኣብሔር ድማ ክምህለል ከሎ ንሪኦ ማለት እዩ። ምዕራፍ 12 መወዳእታ ማለት እዩ። ስለዚ ካብ ቤት ኣምላኽ ወፂኡ ናበይ ከይዱ? ናብ ግብፂ ከይዱ። ግብፂ ከይዱ ድማ ካብኡ ከዓ ናብ ቤተ ክርስቲያን። ድሓር ሳልሳይ ሳዕ ከዓ መሰውእ ሰሪሑ ማለት እዩ። ኣበይ ሰሪሑ እዛ መሰውእ እዚኣ? ምዕራፍ 13 እንተ ሪኢኹማ፣ ኣብ ኬብሮን ድማ መሰውእ ክሰርሕ ከሎ ንርኢ ማለት እዩ። ዘፍጥረት 13:18 ድማ ኣብርሃም ድማ ኢሉ ድንኳን ኣልዓለ፣ ናብቲ ኣብ ኬብሮን ዘሎ ድዋታት መምሬ መጺኡ ኣብኡ ተቐመጠ፣ ኣብኡ ድማ ንእግዚኣብሔር መሰውኢ ሰርሐ። ኬብሮን እንታይ ማለት እዩ? ሕብረት፣ ፌሎሺፕ ማለት እዩ ኬብሮን። ስለዚ ካብ ግብፂ ከይዱ፣ ካብ ግብፂ ምስ ከድካሲ ፍቕሪ ምስ ዓለም ምስ ኣምላኽ እንታይ ኢልዎ ኣሎ? ፍቕሪ ምስ ኣቦ፣ ምስ ኣቦ እንታይ ገርካ? የጻላእካ። ንዓለም ብዝፈተኻዮ መጠን ምስ ዓለም ክትበኣስ ግድን እዩ። እባ ምስ ኣቦ ክትበኣስ ግድን እዩ። ስለዚ ምስ ኣቦ እንድሕር ተፋቒርና ንዓለም ንጸላእ፣ ንዓለም እንድሕር ደኣ ፈቲናያ ኸዓ ምስ ኣቦ ጽልኢ ንኸውን ማለት እዩ። ስለዚ እንታይ ክገብሮ ከሎ፣ ኣብ ኬብሮን እቲ ዝነበሮ ሕብረት ክሕድሶ እንከሎ ንርኢ ኣብርሃም ማለት እዩ። ስለዚ ምስ ጎይታ ዘለና ሕብረት ሎሚ ምሕዳስ ይኹነልና። ኣሜን። ምናልባሽ መሰውኢኻ እንታይ ክገብር ይኽእል እዩ? ክፈርስ ይኽእል እዩ። ነዊሕ እዋን ናይ ጸሎት መሰውኢኻ ክፈርስ ይኽእል እዩ። ናይ መዝሙር ዝነበረካ ህይወት ክፈርስ ይኽእል እዩ። ናይ ቃል ኣምላኽ ዝነበረካ መሰውኢ ክፈርስ ይኽእል እዩ። ወላ ሰብ በቃ ቸርች ምኻድ ክስልችዎ ይኽእል እዩ። ፊዚካል ብስጉ ኣባኻ፣ ብመንፈሱ ግና ኣብ ካልእ ክህሉ ይኽእል እዩ። ብልቡ ግና ኣብ ካልእ ክህሉ ይኽእል እዩ። ስለዚ መሰውኢ ቦታ ምስ ኣምላኽ ዘለዎ ሕብረት እንታይ ክገብሮ ከሎ፣ ሪካቨር ክገብሮ ከሎ ኣብርሃም ንርኢ ኣብ ኬብሮን ማለት እዩ። ስለዚ ኣብ ቦታ ኬብሮን ማለት ክልተ ትርጉም ኣሎ። እቲ ሓደ ፌሎሺፕ ወይ ድማ ሕብረት፣ እቲ ካልኣይ ድማ ዕርክነት። ኣብዚ ኣብርሃም እንታይ ኢሉ? እቲ ፍቑር ኣምላኽ ተባሂሉ ዝተሰመየሉ ቦታ እዩ። ኣብርሃም ኤናይ እቲ ፍቑር ኣምላኽ ወይ ድማ ዓርኪ ኣምላኽ፣ ፍቑር ኣምላኽ፣ ዓርኪ ኣምላኽ ተባሂሉ ዝተሰመየሉ፣ ምስ ኣምላኽ ዝነበሮ ዕርክነት፣ ምስ ኣምላኽ ዝነበሮ ሕብረት እንታይ ዝገበረሉ? ሪካቨር ዝገበረሉ ወይ ድማ ዘሐደሶ መሰውኢ ብምሕዳስ እንታይ ገይሩ? ምስ ኣቦ ዘለዎ ፍቕሪ፣ ምስ ኣምላኽ ዘለዎ ፍቕሪ፣ ምስ ኣምላኽ ዘለዎ ሕብረት ክሕድሶ እንከሎ እንደገና ንርኢ ማለት እዩ። ስለዚ መብዛሕትኡ ሳዕ ህይወትና ከምዚ ካብ ኣብርሃም ዝሓሽ ህይወት መቸም የብልናን። ነፍሲ ወከፍና ከይንጸድቀሉ ንኣብርሃምስ ካብኡ ዝሓሽ ህይወት የብልናን። ኣብርሃምስ ኩሉ ሓዲጉ ዝወፀ ኣምላኽ ክብሪ ዝተገልጸሉ ብእምነት መሰውኢ ዝሰርሕ ሰብ እዩ። ግን ከኣ እንታይ ክገብር ከሎ ንሪኦ፣ መቸም ኣብ ህይወትና ብዙሕ ዴብ ወረድ ዝደሓለፍና ሰባት ኢና መብዛሕትና። ሕጂ ኣብርሃም ግን እንታይ ክገብር ከሎ ንሪኤና፣ የሕድሶ ኣሎ። ምሕዳስ የድሊ። ክብሪ ንኣምላኽና ይኹን። ምሕዳስ የድልየካ እዩ። በቃ መሰውእስ ሓንሳብ ምስ ሰዋእካዮስ ተወዲኡ ማለት ኣይኮነን። ቀጻሊ ኢኻ ትስውኦ። ቦታ መሰውእስ መንበሪ ናይ ቦታ መሰውኢ። ክብሪ ንኣምላኽና ይኹን። ኣብ መጽሓፍ ኢያሱሲ ኣብ ጊልጋል ቦታኦም እዩ ነይሩ። ኣጥቂዖም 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 ይመጹ፣ ኣብ ጊልጋል ከ ይቕመጡ። ኣጥቂዖም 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 ይመጹ፣ ኣብ ጊልጋል ከ ይነብሱ። ጊልጋል ማለት ቦታ መሰውኢ፣ ነውሪ ካብኦም ዘንክረርበሉ ቦታ እዩ። ቦታ መስቀል፣ ቦታ መሰውኢ። ክብሪ ንኣምላኽና ይኹን። ስለዚ ቦታ መሰውእሲ ናይ ሓደ እዋን ጥራሕ እውን ኣይኮነን። ኣብርሃምሲ ክወፅእ እንከሎ ኣብ ሴኬም፣ ኣብ ቤቴል ቦታ መሰውኢ ሰሪሐ ነይረ እሞ ተወዲኡ ኣይበለን። ህይወተይ ሓንሳእ ንጎይታ ሂበያ እሞ ተወዲኡ ኣይበለን። እንታይ ደኣ ክገብር ከሎ? መዓልታዊ ክገብሮ ከሎ፣ ክሕድሶ እንከሎ ንሪኦ ማለት እዩ። ምሕዳስ የድልየና። ኣብ ዘመን ኤልያስ ድማ እቲ መሰውኢ እንታይ ገይሩ ነይሩ? ፈሪሱ ነይሩ፣ ሓቂ? ኤልያስ ግና መፂኡ እንታይ ገይሩ እቲ መሰውኢ? ኣሐዲስዎ ማለት እዩ። ምሕዳስ የድልየና እዩ። ንኣምላኽ ዘለና ፍቕሪ ምሕዳስ የድልየና። ናይ ጸሎት ህይወትና ምሕዳስ የድልዮ። ናይ መዝሙር ግዜና ምሕዳስ የድልዮ። ናይ ቃል ኣምላኽ ምንባብ ህይወትና ምሕዳስ የድልዮ። ምስ ኣሕዋት ዝነበረና ፍቕሪ ምሕዳስ የድልዮ። ንኣምላኽ ዘለና ፍቕሪ ምሕዳስ የድልዮ። ሪስቶሬሽን የድልየና ማለት እዩ። ብዘይ ሪስቶሬሽን እንታይ ክንገብር ኣይንኽእል ኢና? ምንም ነገር ክንገብር ኣይንኽእል ኢና። ንስሪ እኳ እንታይ ክትገብር ኣለዋ? ሓይላ ክሕደስ እንድሕር ደኣ ኮይኑስ ናብ ላዕሊ ከይዳ እንታይ ክትገብር ኣለዋ? ኩሉ እዚ መንፈርፈሪኣ ቀንጢጣ ኣርጊ ደርብያ ኣጽፋራ በሊሕ ገይራ ሰዲዳ ሰዲዳ ብዙሕ ቃንዛ ተቐንዘወት ማለት እዩ። ሽዑ ሓይላ ይሕደስ፣ መሊሳ ድማ ክትነፍር ትጅምር፣ ብሓድሽ ሓይሊ ድማ ትኸይድ ማለት እዩ። ክብሪ ንኣምላኽና ይኹን። ስለዚ ኣብ ኬብሮን ድማ ቦታ መሐደሲ፣ ምስ ኣምላኽ ዘለና ሕብረት እንሕድሰሉ ቦታ እዩ። ክብሪ ንኣምላኽና ይኹን። ስለዚ ሎሚ ነፍሲ ወከፍና ክንሕደስ ንኽእል ኢና። ክብሪ ንኣምላኽና ይኹን። ኣብ ሮሜ ምዕራፍ 10 ክዛረብ ከሎ ኢሉ፣ ስም እግዚኣብሔር ዝጽውዕ ዘበለ ክድሕን እዩ። ንሱ ሃብታም ኣምላኽ እሞ ንኣይሁዳውን ንጽርኣውን ኣብኡ እንታይ የለን? ሌላን ጉሌላን የለን። ኣብ እግዚኣብሔር ሎሚ ኩሉ መሰውኢ ክሕድሶ ንዝደልስ ኣብ እግዚኣብሔር እንታይ የለን? ሌላን ጉሌላን የለን። ስም እግዚኣብሔር ሎሚ ጸዊዕና እንታይ ክንገብሮ ንኽእል ኢና? መሰዊእና ከነሐድሶ ንኽእል ኢና። ምስ ኣምላኽ ዘለና ሕብረት ከነሐድሶ ንኽእል ኢና። ምስ ኣምላኽ ዘለና ኩሉ ፈሎሽና እንታይ ክንገብሮ ንኽእል ኢና? ከነሐድሶ ንኽእል ኢና። ክብሪ ንኣምላኽና ይኹን። ኣረዩ ተበላሹ ተወዲኡ ዝበሃል ነገር የለን። ሎሚ መዓልቲ ምሕዳስ ይኹነልና። ኣሜን። ክብሪ ንኣምላኽና ይኹን። ምናልባሽ ናይ ጸሎት ህይወትና ድዩ ጎዲሉ፣ ገለ እዚ ኣክቲቪቲና ድዩ ጎዲሉ፣ ከነሐድሶ ይግባኣና። ምሕዳስ ማለት ድማሲ ካብቲ ዝነበረ ኣብሊጽካ ምኻድ ማለት እዩ። ክብሪ ንኣምላኽና ይኹን። እንዲያም ናብቲ ዝነበርካ ጥራሕ ዘይኮንካ ትምለሲ፣ ካብኡ ብዝውስኽ ኢኻ ትቕጽል። ክብሪ ንኣምላኽና ይኹን። ስለዚ በቃ ምስ ኣምላኽ፣ ፍቑራት ኣምላኽ፣ ዓርኩ ኣምላኽ ክንበሃል እንድሕር ደኣ ኮይንና ምሕዳስ የድልየና። መዓልታዊ ብምሕዳስ ሓሳብኩም ተለወጡ፣ ነዛ ዓለም እዚኣ ትገብርዋ ኢሉ ኣይትምሰልዋ። ክብሪ ንኣምላኽና ይኹን። ስለዚ ኣብርሃም እንታይ ነርና ዓንተይ ክንጅምር ከለና? ኣቦ፣ ካልኣይ ከ እንታይ ሽም ተዋሂቡ ኣሎ? ዓርኪ፣ ፍቑር ማለት ዘካፍሎ። ኣምላኽ በቃ ንኣብርሃምሲ በቃ ብሶዶም ጎሞራን ከጥፍኣ ኢሉሲ ምስ መን እዩ ዝመሃር? ምስ ኣብርሃም እዩ ዝመሃር። ምስ ሙሴ ድማ እንታይ ይገብር? ገጽ ንገጽ ከኣ ይዛረብ። እግዚኣብሔር ነቶም ዝቐርብዎ እንታይ ይገብሮም? ኣዕሩኽቲ እዮም፣ መማኽርቲ እዮም። ጳውሎስ ነቶም ሓሙሽተ ኦፊሳት ወኪሉ ክዛረብ ከሎ፣ ነቶም ሃዋርያት፣ ነቶም ነቢያት፣ ነቶም ወንጌላውያን፣ ነቶም ጓሶት፣ ነቶም መምሃራንሲ ክዛረብ ከሎ እንታይ ኢሉ? ንሕና ግና መዓይይቲ ኣምላኽ ኢና። ኣምላኽ ሓደ ነገር ክሰርሕ ምስ ደለየ ነቶም ኦፊሳት እንታይ ይገብሮም? የማኽሮም። ክብሪ ንኣምላኽና ይኹን። መማኽርቲ ኣምላኽ፣ ኣዕሩኽ ኣምላኽ እዮም ዝኾኑ። ኣብቲ ግራት ኣምላኽ ኣብኡ ኮይኖም ምስ ኣምላኽ ኮይኖም ይዓዩ። ኣብታ ህንጻ ኣምላኽ ኣብኡ ኮይኖም ምስ ጎይታ ኮይኖም ይሃንጹ። ክብሪ ንኣምላኽና ይኹን። ስለዚ ኣብዚ ድማ ከም ኣብርሃም፣ እብራውያን ኢና፣ ተሳጊርና ኢና፣ ደቂ ኣብርሃም ኢና። ከም ኣብርሃም ድማ ዓርኪ ኣምላኽ፣ ፈተውቲ ኣምላኽ ክንከውን ኣምላኽ ይደልየና እዩ። ክብሪ ንኣምላኽና ይኹን። ያዕቆብ ምዕራፍ 2 ከምኡ ኢልዎ ኣሎ። እቲ ኣብርሃም ንኣምላኽ ኣመኖ እሞ ንጽድቂ ተቖጽረሉ ዝብል ጽሑፍ ተፈጸመ፣ ፍቑር ኣምላኽ እውን ተባህለ። ኣታ ክንደይ ጥዕም እዚ ቃል። ፍቑር ኣምላኽ ማለት እኮ በቃ ኣምላኽሲ ናይ ልቡ ዘበለ ዘካፍሎ ሰብ ማለት እዩ። ፍቑር ኣምላኽ ተባሂሉ ተጸዊዑ። ካልኣይ ዜና መዋዕል ምዕራፍ 20 ድማ ቁጽሪ 7፣ ወኣምላኽ ነቶም ኣብዛ ሃገር እዚኣ ተቐሚጦም ዝነበሩ ኣብ ቅድሚ ህዝብኻ እስራኤል ዝባረኽካዮም፣ ንኣኻ ንዘርኢ ኣብርሃም ንፈታዊኻ ንዘለኣለም ዝሃብካዮ ንስኻ ዶ ኣይኮንካን? ኣየናይ? ንኣብርሃም ፈታዊኻ። ኣብርሃም እንታይ ኮይኑ ተጻዊዑ ኣሎ? ፈታዊ ኣምላኽ። መንገዲ ኣምላኽ ዝመላለስ፣ ድላይ ኣምላኽ ጥራሕ ዝገብር፣ ኣምላኽ ክብሪ ምስ ተገልጸሉሲ እንታይ ጥራሕ ዝደሊ ማለት እዩ? ንኣምላኽ ኣዝዩ የፍቅሮ፣ ብመንገዲ ኣምላኽ ጥራሕ ክመላለስ ዝደሊ ሰብ ማለት እዩ። ፈታዊ ኣምላኽ፣ ፈታዊ መንገዲ ኣምላኽ እዩ። ሎሚ ፈተውቲ መንገዲ ኣምላኽ ዲና? መንገዲ ኣምላኽ ንፈትዎ ዲና? ኣብርሃም ይፈትዎ እዩ። ኣብርሃም መንገዲ ኣምላኽ ይፈትዎ እዩ። ከም ዝፈትዎ ካብ ምንታይ የርእየና? ስደተኛ መጻእተኛ ምዃኑ ኣብዛ ምድሪ እዚኣ ተመላሊሱ መሰውኢ ድማ ሰሪሑ። ናብ መንገዲ ኣምላኽ ኣዝዩ፣ ነታ ናይ ዘለኣለም መንገዲ ሲ ኣዝዩ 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 ከም ዝፈትዋ፣ ኣዝዩ ኣዝዩ ቫልዩ ከም ዝህባ ምሂርና ማለት እዩ። ሎሚ ከምኡ ክንከውን ይግባኣና። ኢሳያስ 41 ድማ ከምኡ ኢልና ኣሎ። ወኣምላኽ ነቶም ኣብዛ ሃገር እዚኣ ተቐሚጦም ዝነብሩ ኣብ ቅድሚ ህዝብኻ እስራኤል ዘባረርካዮ፣ ንኡ ንዘርኢ ኣብርሃም ፈታዊኻ ንዘለኣለም ዝሃብካዮ ንስኻ ዶ ኣይኮንካን? ፈታዊ ኣብርሃም ክበሃል ከሎ ንርኢ ማለት እዩ። ስለዚ እንደገና ድማ እግዚኣብሔር ምስ ኣብርሃም ብግዝረት ኪዳን ክኣቱ ከሎ ከዓ ንሪኦ። ግዝረት ከዓ ምሳሌ ናይ ምንታይ? ናይ መስቀል እዩ። ስለዚ መስቀልሲ ናይ ሓደ መዓልቲ ጉዕዞ ከይመስለኩም። ጎይታ ክትቅበሉ ከለኹም ብመስቀል ኣሚንኩምሲ ተወዲኡ ማለት ከይመስለኩም። መዓልታዊ ህይወትና ኣብ ቦታ መሰውኢ ብቃል መስቀል ኢና ንነብር። ክብሪ ንኣምላኽና ይኹን። ስለዚ ቦታ መሰውኢ ሰዊሑ፣ ኣብ ሴኬም ሰዊሑ፣ ኣብ ቤትኤል ሰዊሑ፣ ኣብ ኬብሮን ሰዊሑ፣ እንደገና ድማ ምዕራፍ 17 ሲ እግዚኣብሔር እንደገና ኪዳን ክኣቱ ከሎ ምስ ኣብርሃም ብምንታይ? ብግዝረት ክኣቱ ከሎ ኪዳን ድማ ንርኢ ማለት እዩ። ስለዚ ኩሉ ሳዕ እንታይ የድልየና? ቦታ መሰውኢ። ምኽንያቱ ስጋና ማለት ሓንቲ ደቂቕ እኳ ክትኣምኖ ዘይትኽእል ኣንጻር መንፈስካ ዝቃለስ ጸላኢኻ ኣባኻ ስለ ዘሎ እዩ። ተወዲኣ። ዝኸፍአ ጸላኢኻ ስጋኻ እዩ። ዝኸፍአ ስጋ ጸላኢ ማለት እዩ። That's why በቃ ሓሳብ መንፈስን ሓሳብ ስጋን ኩላቶም እንታይ እዮም? ኩሉ ሳዕ እንታይ እዮም? ኣንጻር እዮም። እዚ መንፈስ ነቲ ስጋ እንታይ ክትገብሮ ኣለካ? ክትቀትሎ ኣለካ። ተጻራሪ ሓሳብ ኣሎ። እቲ መንፈስ ናይቲ ስጋ ዝጻረር እዩ ዝደሊ፣ እቲ ስጋ ድማ ናይቲ መንፈስ ዝጻረር እዩ ዝደሊ። ስለዚ ክልቲኣቶም እንታይ እዮም? ተጻረርቲ እዮም። ፈጺሞም ክተዓረቑ ዘይክእሉ እዮም። ስለዚ ኩሉ ሳዕ እንታይ ክገብር ኣለዎ ጎይታ? ኢንተርቪን ክገብር ኣለዎ ማለት እዩ። ክኣቱ ኣለዎ መንጎ ማለት። እዚ ከዓ እንታይ? ብመስቀል። እንደገና ድማ ምዕራፍ እዚ ኩሉ ኣብርሃም መፂኡ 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 ካብዚ ኬብሮን ኣሐዲስዎ፣ ውሽጡ ኣሐዲስዎ ሲ ኣብኡ ተወዲኡ ከይመስለኩም። ብዙሕ ዶሮና ስለ ዘሎ ካብ ምዕራፍ 16 ከዓ እንታይ ክገብር ከሎ፣ ናብ ኣጋር ክኣቱ ከሎ እሞ እስማኤል ድማ ክውለድ ከሎ ንርኢ። 17 ድማ እንደገና ድማ እግዚኣብሔር ብግዝረት ክገብር ከሎ ኪዳን ክኣቱ ከሎ ንርኢ። ሻምናይ ዘበለ ኩሉ ክግዘር ኣለዎ ኢሉ ብኣነ ክገዝሮ ከሎ ንርኢ። እዚ ድማ ኣብ ቆሎሴ ድማ ግዝረት ምዃኑ ርኢናዮ ኣለና ማለት እዩ። ስለዚ ኣብ ሮሜ ምዕራፍ 7 ድማ እንታይ ኢና ንርኢ? ኣብ ስጋይ ምንም ነገር ሰናይ ነገር ከም ዘየለ እርኢ ኣለኹ ኢሉ፣ ፍልጥ ኣለኹ ከም ዝበለ ጳውሎስ ንርኢ። ስለዚ ስጋና እንታይ ከም ዝኾነ፣ ኣዝዩ ጸረ መንፈስና ምዃኑ፣ ኣብ ስጋና ገለ ሰናይ ነገር ከም ዘየለ ፈሊጡ ማለት እዩ። ሽዑ ሮሜ ምዕራፍ 2 ክዛረብ ከሎ ኣብ ውሽጡ ኣይሁዳዊ ዝኾነ ንሱ ኣይሁዳዊ፣ እታ ግዝረት ግና ግዝረት ልቢ መንፈስ እያ እምበር ብፊደል ኣይኮነትን። እቲ ንእዶ ካብ ኣምላኽ እዩ እምበር ካብ ሰብ ኣይኮነን ኢሉ። ፊልጵ 3:3 ከዓ ንሕናስ ንኣምላኽ ብመንፈስ እነገልግሎ ብየሱስ ክርስቶስ ተመኪሕና ብስጋ ዘይንእመን ግዝረት እዩ። ስለዚ ግዝረት መን እዩ? ንሕና ኢና። እቲ ብልቡ ኣይሁዳዊ ዝኾነ ንሱ እንታይ እዩ? ንሱ ኣይሁዳዊ። ሎሚ ንሕና ደቂ ኣብርሃም ኢና፣ ሓቂ? ብምንታይ? ብግዝረት፣ ብመስቀል፣ ብእምነት። ስለዚ እንታይ እዩ? ምዕራፍ 17 ከዓ እንደገና ክሕድሶ እንከሎ ንርኢ ማለት እዩ። ቦታ መሰውኢ ኩሉ ሳዕ የድልየና እዩ። ኣብርሃም እዚ ኩሉ ርእዩ መፂኡ እኳ ሲ፣ በቃ፣ ንስጋኻስ ኣይትእመኖ። በቃ ስጋሲ፣ ድሌት ስጋ፣ ሓሳብ ስጋ፣ ድሌት ስጋን ሓሳብ ስጋን ተዘይሰዊእካዮ ሓንቲ ሰናይ ነገር ከም ዘየለ ፍለጥ። እዚ ኩሉ ሳዕ ቦታ መሰውኢ የድልየና። ገለ ነገር ክመጽእ ከሎ ሪጀክት ምግባር የድልየና። ምስ ኣምላኽ ዝጻረር ሓሳብ ክመጽእ ከሎ ሪጀክት ምግባር፣ ዘይምስምዑ ክትመርጽ ክትክእል ኣለካ። ኖ፣ ኣይደልን እየ ከምኡ ዓይነት ምስማዕ ክትብል ክትክእል ኣለካ ማለት እዩ። እንደገና ኸ ናይ መስቀል ፈተና ኸ ኣሎ። ምዕራፍ 22 ከ ኣብቲ ዓንቶይ ዝመጸናዮ መንገዲ ኸ እዚ ኩሉ ገይሩ ተገዚሩ ክንሱ ከኣሲ ኣምላኽ ከ እንታይ ኢልዎ? ኣብርሃም፣ ኣብርሃም፣ ጀላስ ትፈትዎ ወዱ እሞ ኸዓ በቃ ዓሌታት ኩላ ምድሪ ካባኻ ብዙሕ ህዝቢ ከውፅእ፣ ካባኻ ነገስታት ከውፅእ ተባሂሉ ተስፋ ተገይሩሉ ተነቢሉ ኩሉ ኪዳን ኣትዩሉ። በቃ ድሕሪ ክንደይ፣ ድሕሪ ወዲ 99 ዓመት ኮይኑ፣ ድሕሪ ክንደይ ዓመት ዝረኸቦ ውላድሲ ከባቢ 13፣ 14 ዓመት ድሕሪ እቲ ኣምላኽ ዝበሎ ትንቢት ቃልሲ ረኺብዎ ንይስሐቅሲ መሊሱ ከዓሲ በል እቲ ወድኻ ይስሐቅሲ ሰዋኣለይ። ኣምላኽ ግን፣ ኣብርሃም ግን ንኣምላኽ እንታይ ገብሮ እዩ? ይፈልጦ እዩ። He knows God። ወላ እንተ ሞተ እንታይ ገብሮ እዩ? ከም ዘተንስኦ ይፈልጥ እዩ። ብትንሳኤ ከም ዝረኽቦ ይፈልጥ እዩ። ስለዚ እንታይ ክገብር ከሎ በቃ ሕራይ እሺ ምንም ከማን ክሓቶ ከሎ ኣይረኣናን ማለት እዩ። እምበኣርሲ ፈታወይ ከም ባሕሪ ድማ ወድኻ ይስሐቅ ውሰዶ እሞ ናብ ምድሪ ሞርያ ኣብኡ ድማ ኣብታ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ። ኣብ ሞርያ ቦታ መሰውኢ፣ ቦታ መሕረር፣ ኣብኡ ድማ ውሰዶ እሞ ሰዋኣዮ ክብሎ ከሎ ንጽባሒቱ ድማ ኣብርሃም ኣንጊሁ ተንሲኡ ኣድጉ ጽዒኑ ክልተ ጉስኣቱ ወዲ ይስሐቅ ምስኡ ወሰደ። ንዝሓርር መስዋእቲ ዝኸውን ዕንጨይቲ ድማ ፈለጸ። ተንሲኡ ድማ ናብታ ኣምላኽ ዝነገሮ ቦታ ከደ። ከይዱ ካብኡ እንታይ ክገብሮ? ክስዎ። ይስሐቅ ከኣ ኣቦይ ኣበይ ኣሎ እቲ መስዋእቲ ኣበይ ኣሎ? ኣምላኽ ንርእሱ ይሓሊ እዩ። ኣምላኽ እንታይ ገብር እዩ? ንርእሱ ይሓሊ። ክብሪ ንኣምላኽና ይኹን። ኣምላኽ ሲ መስቀል ንዓናስ ኣምላኽ ክቐንዝወና ኢሉ መከራ ከጽግበና ኢሉ ኣይኮነን ዝገብሮ። ክብሪ ንኣምላኽና ይኹን። ድሕር ደኣ መስቀል ድሕር ደኣ ብኔጌቲቭ ጥራሕ ትርድእዎ ኣለኹም ኮንኩም ስሒትኩሞ ኣለኹም። ኣይትርዳእኩም ኣሎ ትምህርቲ መስቀል ማለት እዩ። ኣምላኽ ንርእሱ ይሓሊ። ኣምላኽ ሲ ንይስሐቅ ሰዋኣለይ ክብሎ ከሎስ do you think በቃ ነብርሃም ከሳቕዮ፣ ነብርሃም በቃ ጠቕላላ ዘይሓልየሉ ዶ ኮይኑ ይመስለኩም? ብመከራ ክትሓልፉ ከለኹምስ ኣምላኽ ዘየፍቅርኩም ዶ ይመስለኩም? ተጋጊኹም ኣለኹም። ኣምላኽ ይሓሊ። ኣምላኽ ንርእሱ ይሓሊ። ኣምላኽ ስለና የፍቅረን። ክብሪ ንኣምላኽ። ብንሓልፎ ዘበለ ኩሉ ሓይሊ ኣምላኽ ኣብ ህይወትና ከግሃድ ደኣ ብብዙሕ መንገዲ ንሓልፍ እምበር ኣምላኽ ስለ ዝጸልኣና ኣይኮነን ብብዙሕ ዘሕልፈና። ክብሪ ንኣምላኽና። መስቀል ንዓና እንታይ ዕሽነት ኣይኮነን። ንዓና እንታይ ክብርና እዩ። ክብሪ ንኣምላኽና ይኹን። ብዙሕ ሰብ ትምህርቲ መስቀል ይጸልእ። ዋይ እንተ ኢልካ መከራ ሕፍረት ጥራሕ ዝመስሎ። ከምኡ ግን ኣይኮነን። ሓይሊ ኣምላኽ እዩ። ክብሪ ንኣምላኽና ይኹን። ክብሪ ኣምላኽ እዩ። ክብሪ ኣምላኽ ዝተገልጸሉ ቦታ እዩ። ስለዚ እዚ ኩሉ ተገይሩ ክንሱ ኣብርሃም ድማ ክስውኦ ምስ ከደ ድማ ገንሸል ኣብ ጥቕኡ ኣዳልዩ ጸኒሑ ድማ እንታይ ኢሉ ኣብርሃም፣ ኣብርሃም ድማ ማዕረ ክንደይ ከም ትፈትወኒ ይፈልጥ ኣለኹ ኢሉ እንደገና ኪዳኑ ከሕድስ ከሎ ንሪኦ እሞ ንዘርኡ ከም ዝባርኽ ከም ከዋኽብቲ ሰማይ ከም ኣብ ገምገም ባሕሪ ዘሎ ሑጻ ከም ዘብዝሖ እንዳባረኸ ከም ዝባርኾ ዘርኡ ድማ ደገ ጸላእቱ ከም ዝወርስ እንደገና እንታይ ክገብረሉ ከሎ ኪዳኑ ከሕድስ ከሎ ምስ ኣብርሃም ድማ ንርኢ ማለት እዩ። ስለዚ ቦታ መሰውኢ ኪዳን ምሕደስ እንኮላ እዩ። ክብሪ ንኣምላኽና ይኹን። እዚ ደጋጊሙ ኣብ ቦታ ኣብ ዝሰዋኣሉ፣ መስዋእቲ ኣብ ዝግበረሉ ኣብርሃም ክገብር ከሎ እግዚኣብሔር ድማ ኪዳኑ ክሕድስ ከሎ ንርኢ። እንደገና ድማ ኮንፌርም ክገብረሉ ከሎ ንርኢ። ስለዚ እግዚኣብሔር ሎሚ ናይ መሰውኢ ቦታና ምሕዳስ ይኹን። ስለዚ ኪዳን ኣብ መንጎ ክልተ ሰባት እዩ ዝእቶ፣ ኣብ መንጎ ኣምላኽን ኣብ መንጎ ሰብን። ስለዚ ንሕና ብወገንና እቲ መሰውኢ ቦታና ክንሕድስ ከለና እግዚኣብሔር ምሳና ኪዳን እንታይ ይገብሮ እዩ? ይሕድሶ እዩ። ክብሪ ንኣምላኽና ይኹን። ኣሜን ዶ? ሎሚ ቦታ መሐደሲ ይተሓደስ፣ ቦታ መሰውኢና ይተሓደስ፣ ስፍራና ይኹን። ከምቲ ኣብ ዘመን እያሱ ጊልጋል ስፍራኦም ዝነበረ፣ ሎሚ ስፍራና መስቀል ይኹን። ኣብኡ ጥራሕ ዕረፍቲ ዘሎ፣ ኣብኡ ጥራሕ ደሓን ዘሎ። በቃ እዛ ምድሪ እዚኣ ኪድዋ ትጠፍእ እያ። በቃ መስቀል ግና እንታይ? ሓይሊ ኣምላኽ እዩ። መስቀል ግና ናይ ዘለኣለም መንገዲ እዩ። ዳዊት ናብታ ናይ ዘለኣለም መንገዲ እንታይ ግበረኒ ኢሉ? መርሓኒ። ሎሚ ከምኡ ኢልኩም ጸልዩ። ኣብታ ናይ ዘለኣለም መንገዲ ኣነስ ኩሉ ይትረፈኒ፣ ወላ እዛ ምድሪ ህልም ትበል፣ እታ ናይ ዘለኣለም መንገዲ ግና ኣይትረፈኒ። ከምኡ ኢልኩም ክትጽልዩ ኣለኩም። ካብታ ናይ ዘለኣለም መንገድስ ከይተርፍ በቃ። እዚ ልብና፣ ሓሳብና፣ ኣእምሮና ሎሚ ኣብታ ናይ ዘለኣለም መንገዲ ክኸውን ኣምላኽ ይደሊ። ክብሪ ንኣምላኽና ይኹን። በዚ ክንውድእ ኢና ማለት እዩ።